ኦኬ፣ መርሓባ፣ መጺና ኣለና። ይስማዕ ዘለኹ? ታንክ ዩ፣ ሶሪ። ቁሩብ ክትጽመሙኒ፣ እታ ታንኪ ቁሩብ ናይ ገለ ሰከንታት ከምኡ ትገብር እያ ሓደ ሓደ ግዜ። መጽየ ኣለኹ። ምስታ ሕጂ ሓውና እውን ኣልዒልካያ ዝነበርካ ናይ ዕድመ ድንግርግር፣ ሓቅኻ ኢኻ። ክምስረት ከሎ ያንግ PFDJ ብንኣሽቱ ዋላ ተጀመርናዮ፣ ደሓር ግን ኩሎም ኣባላት ቆንስላውያት ኣባል ያንግ PFDJ ሜምበር ክኾኑ ስለ ዘለዎም፣ ኣብቲ ኮንፈረንስ እቶም ዓበይቲ ንሪኦም ኩሎም ኣብ ሙሉእ ኤሮፓ ዘለዉ ሜምበርስ ናይ ቆንስላዊ ጉዳያት እዮም። ንሱ እዩ እቲ ዕድመ ንሪኦ ንሕና 50 ፕላስ ኮይኑ ዘሎ ማለት እዩ። ዓብሊልዎ ነቲ ያንግ PFDJ፣ እቲ ንእሽተይ ዕድመ ዳርጋ 10% ኣይከውንን እዩ። ሓቅኻ ኢኻ፣ ዋላ ኣብ ጉባኤ እውን ከምኡ 45 ወሲድናዮ፣ 2006 ኣብ ሃማማተኤ ሳልሳይ ሃገራዊ ጉባኤ ኣብ ናቕፋ ዝተገብረ መዓት ክትዕ ተገይሩ ኣብ መንጎ 30ን 45። ኣብ ምስኣ ግን ተወሳኺት፣ መንእሰይና እቲ ፖለቲካዊ ርድኢቱ ብፍላይ ምስዚ ሕጂ ዘለዎ መድረኽ ምስቲ ንዕኡ እውን ዘጋጠሞ ትንክፍ ኣቢልካያ ነርካ። ኣብ ውሽጢ ኤርትራ፣ እቲ ስነ ኣእምራዊ ወራር ኣብ ልዕሊ መንእሰይ ኤርትራ ተኣዊጁ እዩ ንነዊሕ። እዚ እውን እቲ ናቱ ውፅኢት ርኦ ኢኻ። መንእሰይና ሕጂ ክዛረብ ተኾይኑ፣ ብወታደራዊ ክስታይ ክላለ ደስ ይብሎ። መብዛሕትኡ ግዜ ኣበየናይ ክፍሊ ሰራዊት ነርካ፣ ኣበየናይ ክስታይ ነርካ፣ ጋንታ ነርካ፣ ኣየናይ ክስታይ ነርካ፣ እዚታት እቲ ሞር ናቱ ህይወት፣ ካብኡ ንላዕሊ ከምዘይከይድ እዩ እቲ ስርዓት። እዚ ከዓ ኣብ ልዕሊኡ ደይ መደየልካ ዝተኣወጀ እዩ፣ ስነ ኣእምራዊ ምድኻም። ካብኡ ሰጊሩ ግን መንእሰይና እውን ነዚ ፈንፂጉ ምስ ወፀ፣ ኣብ ልዕሊ እዚ መንእሰይ ዝተኣወጀ እውን ዳግመ ወራራት ነይሩ እዩ። በዚ ዝረኣናዮ ንኣብነት ናይ ደብረ ዘይቲ፣ ናይ ወያነ ምትእትታው፣ ዝያዳ ዋላ ኣብ ፓልቶክ እውን ርኢና፣ ዳይሬክት ምትእትታው ኣብ ልዕሊ መንእሰይ ኤርትራ እውን። ሕጂ ነዚ ኣብ ግምት የእቲኹም፣ ኣብ ቃልሲ ዘይደረኾ፣ ወይ ከዓ ንቃልሲ ዘይደፍኦ ባእታታት ወይ ጣብኦታት ኣብ ልዕሊ መንእሰይና ምስቲ ኣመጻጽኡ እውን መሪር መገዲ እዩ ዝመጽእ፣ ንህይወት ትሓትት መገዲ እዩ ዝመርጽ መብዛሕትኡ መንእሰይና። ነዚ ኩሉ ግምት የእቲኹም ክቡራት ኣሕዋት፣ ቀንዲ ጸላእቲ ናይዚ መንእሰይ እዚ ኮይኖም ዘለዉ መን ይኾኑ? እቲ ግዜ ርኢናዮ ኣለና። ንመንእሰይ ኤርትራ ዝጻባእ ግዜ እዩ ጸኒሑ ክሳብ ሕጂ። እንተኾነ ግን፣ ኣብ ግምት ከእትዎ ዘለዎ መንእሰይና ኣብ ፖለቲካዊ ድንግርግር ንኸይኣቱሲ ኣብ ልዕሊኡ ዝመጽእ ተጻብኦታት ናይ ደገ ብጀካ ካብ ኢሳያስን ምሕደርኡን እንታይ ኣሎ ትብሉ፣ ክቡራት ኣሕዋት? ምኽንያቱ ፍልልያት ኣብ መንእሰያት ትርኢ ኢኻ። ፍልልያት፣ ርኡይ ፍልልያት ትርኢ። ብፍላይ ኣብ ፖለቲካዊ ሕቶ ከተልዕል ከለኻ ኣብ ሃገራዊ ኣተሓሕዛ። ኣብዚ ከመይ ትርእይዎ መንእሰይና? ኦኬ፣ መንእሰይ ከምቲ ማንም ናይ ዓለም መንእሰይ፣ መንእሰይ እንድዩ፣ ሓው፣ ሓይሊ መንእሰይ። By nature, all the ages are the same in everywhere. ኣብ ዝኾነ ይኹን ሃገር፣ ኣብ ዝኾነ ይኹን ዓለም መንእሰይ ባህሪቱ፣ ናይ መንእሰይ ባህሪ ሓደ እዩ። ንሕና መንእሰይ ሽግሩ እንታይ ይመስለካ? ሳዋ ትበሃል ሃገር ምስ መጸት፣ ንሳዋ ምስ ከደ፣ ኣብ ሳዋ እንታይ ጸኒሕዎ? ምዳናቶም ተዕልልዎ፣ እቶም ኣብ ሳዋ ዝነበርኩም፣ ኣብ ቀዳመይቲ ዙርሲ እቱ ክብሉን ጸርፊ ክጅምርዎምን ክህድድዎምን ሓደ ነይሩ። ድሕሪኡ ኸኣ ክንዲ ከም ኖርማል ኣትዮም ኣለዉ እሞ ንዑ ደቅሱ፣ መደቀሲኹም መዛግብኩም ሓዙ እሞ ጽባሕ ደሓን ክንራኸብ ኢና ዝብልዎም ከኣ መሕደሪኹምን መደቀሲኹምን ካብ ሕጂ ግበሩ ኢሎም ኣብዛ ጫካ ኣትዮም ቆጥቂጥኩም ዲኹም ዋትኤቨር ጌርኩም መሕደሪኹም ግበሩ፣ መዛግብኩም ግበሩ ኢሎሞም። ጸገም፣ ሽግር፣ መከራ ጥራሕ ኣብ ገጾም ከም ዝመጽእ ገይሮሞም። ጥልዕ ምልዕ ተልካ ኸኣ እታ ምጽፋዕ ኣላ፣ እታ ምድብዳብ ኣላ፣ እታ ምውራድ ኣላ። ሕሰም ብሕሰም ኩላ ነገራቶም ባህሪ ናይ መንእሰይ ከም ውዑይ ሓይሊ ክገብሮ ዝግብኦ ነገር እናደኣለ፣ እናቐለደ፣ እናተጻወተ፣ እናተዋዘየን እዩ ንነገር ዝወስዶ ነይሩ መንእሰይ። ነዚ ሕንቃቐ እዚ ግደፍ፣ ነዚ ምትእልላይ እዚ ግደፍሲ ከም ሰብ ከማን ፍጡር ምዃኑ ዘረስዕዎ እዮም እቶም ኣብኡ ዝጸንሕዎ። እዚ ኸኣ መደብ ናይቲ ቃልሲ ናታቶም እዩ፣ ናይቶም እንዳ ህዝባዊ ግንባር። ሕሰም እዩ ጥራሕ ስንቅና ድብሉ። ንሕሰምሲ ኣይ መዓርግ ኮይንለይ ዋላ ሽሞት ኮይንለይሲ ክሓስሞ ኣለዎ ሰብ ብሉ። ብጽፍርና እንዲያ ትበሃል ነገር ኣላ። ክንደይ ጽፍሪ እንዲዮም ደንቁሉ ነይሮም? መሬት ዝፍሕር ጽፍሪ ነይርዎም? ዋላ እንጀራ ደምጽእ ጽፍሪ ነይርዎም? እቲ ጽፍሪ ማለት እኮ ምህላኽ ማለት እኮ እዩ። ብኣካላትካ ጥራሕ፣ በቲ ፊዚካል ቦዲ ብናቱ ጥራሕ ክትሰርሕ ከም ዘለካ ዝብል እዩ። ስለዚ ኣብ ሓንጎሎም እንታይ ኣሕዲሮምሎም ማለት እዩ? ቃልሲ ማለት ሕሰም ማለት ጥራሕ እዩ። ኣብ ቃልሲ ምስታፍ ማለት ከዓ ምስቓይ ማለት ጥራሕ እዩ። ተዘይጌርካዮ ከዓ እቲ ፓኒሽመንት ዘይፅወር ፓኒሽመንት እዩ። ሕማቕ መጥቃዕቲ፣ ሕማቕ መቕፃዕቲ ይበፅሖ። ክሳብ ሞት ዘብፅሕ መቕፃዕቲ ነይሩ። እዚ ኣልማዝ ዶ ለተገርግስ ዶ ኢልኩም ትጠቕስዎ ምእሳር ዓይነት ናይ ፓኒሽመንት እንታይ ድብል? ኣልማዝ ድያ ዋላ እንታይ ድበሃል ነይሩ? እዚ ቁፅሪ 8 ዶ ዋትኤቨር ኢት ኢዝ፣ ኩሉ እዚ ንመንእሰያትና ዘስካሕክሐ ሕማቕ ሒነ ከም ዘለዎ ሰብ ከማን ከምኡ ኣይገብርን እዩ። ብፀላኢ መልክዕ ዝተቐበልዎ ስለ ዝኾነ ኩሉ መንእሰይ ነዚ ናይ ሓድሽ ቃልሲ ወይ እዚ ናይ ዝፀንሐ ህዱእ ኢልካ ተላዚብካ ብፕሮግራም ጌርካ ክትሰርሕ ኢኻ ዝብል ነገር ክቕበሎ ከም ዘይክእል ሰኪዑ ከም ዝመፅእ ገይሮሞ እዮም ማለት እዩ። ስለዚ ጥፍኣት ናይቲ መንእሰይ ኣይኮነን። እቲ መንእሰይ ባድሊ ኣዝዩ ብኣዝዩ ዘስካሕክሕ ነገር ተሃሲኡ መፂኡና። ድሕሪኡ ብዛዕባ ቃልሲ እንድሕር ደኣ ክትነግሮ ኮንካ ኸዓ ገሊኦም እንታይ ይብሉ? ክንኣቱ ከለና ሲ ኣብ በዓል ሱዳን ኣብ በዓል ኢትዮጵያ ተቃወምቲ ነይረን ሲ ንዑ በሉ ቃልሱና ተበልናዮም ሲ ኣንፈት ስኢናሎም ከዓ ዝብሉ ኣለዉ። እስኻ ካልኣይ ፀገም እዩ። እቲኦም ብበትሪ ብመቕፃዕቲ ብሕሰም ብኽፋእ፣ እዞም ዳሕረዎት ከዓ ብዘይ ምቕባል ብዘይ ምእላይ ብዘይ ምሕብሓብ፣ እዚ ክልቲኡ ተቐቢልዎም መንእሰያትና እንታይ ክኾኑ ትደልይዎም ኣለኹም? ካብዚ ኩሉ እዚ ፓኒክ ኮይኖም ዝጭብጥዎ ነገር ስኢኖም ኣፍ ደገ ዝኸፍተሎም ስኢኖም ነቲ ኣፍ ደገ ዝሓዝዎ ከዓ ድመሳቶም ዓበይቲ ተቓለስቲ ከዓ እቲ ኣፍ ደገ ምስኦም ጥራሕ እቲ መፍትሒ ምስኦም ዘለዉ ጥራሕ መሲልዎም። ስለዚ ከመይ ነይሩ መስለካ እምበር ንሕናስ መንእሰያት እንዲና ክንስለፍ ከለና ቃልሲ እኮ እቲ ቃልሲ ህዝቢ ኤርትራ ጥራሕ እዩ ኦረንቴሽን ተዋሂቡና እምበር እቲ ኩነታት ናይ ሜዳ ኣብኡ ዝገጥመና ነገር ምስቶም ተጋደልቲ ገዳይም እንታይ ይመፀና እንታይ ይፀንሓና እዩ ዋላ ሓንቲ ንሓስቦ ነገር ኣይነበረን። And we were not worried about it። ኣይንስከፍን ከማን ነርና። ኣነ ብመጀመርያ ዝተሰለፍኩሉ ግዜ ሲ ኣብ ምሸት ድራር ምሰሉና እዛ ቦጅቦጅ ገዓት መፅያ ማለት እዩ። ምስ መፀት ኣነ መሓዝ ስኢነያ፣ ነዲዳ ኢደይ ፈፂማ ምቕራብ ስኢነያ። ሓንቲ ኩላሶ ከይልዓልኩ ተወዲኣታ መኣዲ ፆመይ ሓዲረ ማለት እዩ። እዚ ፆም ምሕዳር እዚ ንዓይ እሳቶም ኣየንበብዎን ኣይተፈለጦምን። ንፅባሒቱ ከም በለሻ እሳ መፅያ ፀባ ነይርዎ። እታ ፀባስ ንዓይ ደይትቡኒ ብኣ ገይረ ክሓድር ተበልክዎም፣ ኖ ኖ ኖ ኖ ኖ፣ እዚኣ እኮ መቋሰይት ናይዚኣ እያ። ስለዚ ኣብኣ ኢድካ ምለስ ተባሂሉ። So I have to adjust myself። ነታ ነገር እቲኣ ክመሳሰላ ከም ዘለኒ ኣሚነ ማለት እዩ። ተዘየሎ ክጠሚ እየ። በዚ መገዲ እዚ ተለሚዱ እቲ ነገር ማለት እዩ። ሕጂ እዚ ብሸነኽና ሽዑ ሽግር ነይሩ ክንብል ማለት እኮ ኢና ስቕ ኢልና ምስዚ ናይዞም ደቅና ማለት እየ። እዞም ደቅና ዝበፅሖም ሽግር ግን ማእለያ ዘይብሉ ብምንም ተኣምር መግለፂ ክትረኽበሉ ዘይትኽእል ነገር እዩ። So ክመፁ ከለዉ መንእሰያትና እንታይ ኮይኖም እዮም መፂኦም? እቲ ሓንጎሎም ነታ ህይወቶም ተሸኪምዋ ዘሎ ምሕሳብ፣ ምስጓም እግሪ፣ ምድቃስ፣ ክዳንካ ተኸዲንካ ተሓፂብካ ምንባር ከማን እግዚኣብሔር ሂብዎም ዝገበርዋ ተዘየሎ ቶታሊ ዲስትሮይድ ኮይኖም እዮም መፂኦም። ስለዚ ነዚ ከምዚ ዝኣመሰለ መንእሰይ ኣብዚ ቃልሲ እዚ እንታይ ኮይኑ እዩ ዘይሳተፍ? መንእሰይ እንድዩ፣ መንእሰይ ናይ ለውጢ ሓይሊ እንድዩ፣ ናይ ለውጢ ቀያራይ እንድዩ፣ እቲ ዝለዓለ ሞቶ እንድዩ ኢልካ ክተልዕልለሉ it is so simple። ካብ ነፃ ዝኾነ ኩነታት ወይ ሃዋሁ ዝመፀካ መንእሰይ ጥራሕ ኢኻ ከምኡ ትብሎ ትኽእል። ካብ ከምዚ ዝመፀ መንእሰያት ግን ናትካ ተቐባልነት ክረክብ ብዙሕ ብዙሕ ትሪትመንት የድልዮ፣ ብዙሕ ማእለይቲ፣ ብዙሕ እዚ ተመክሮታት የድልዮ፣ ዋላ ሕብሓበ የድልዮ ማለት እዩ። ስለዚ እቲ መንእሰይ ኣብዚ ሰዓት እዚ ክንገብሮ ዝግባኣና እንታይ እዩ ድብል ዓንተ ወይ ጎተና እንታይ ኢሉ ሓቲቱ ነይሩ? ንሕና ነዚ ጉዳይ እዚ ክንሰግሮ ምእንቲ ሲ እንታይ ዓይነት ሲስተም ናይ ቃልሲ ክንጥቀም ኣለና ዝብል ኣምፂኡ ነይሩ ማለት እዩ። ከም መተካእታስ እንታይ ክህልወና ኣለዎ? ስቕ ኢልና ዲና ክንተሓማመ ወይ ከዓ ክንነቃቐፍ ክንነብር? ገለስ ክንገብር ኣለና ዝብል። ኣነ ከም ናይ ሓደ ናይ ኣብ ምምሕዳራ ተረድኦታት ክህልወኒ ዝኽእል ንእሽተይ ዓቕሚ እንታይ ይብል? ንኣብነት ሓደ ፕሬዚደንት ክኸውን ከሎ እንታይ ክገብር ኣለዎ መስለኩም? ኩሎም ቶም ክኢላታት ናይ ኩሎ ፊልድስ፣ ናይቲ ፊልድ ማለት እቲ ኣብቲ ሚኒስተራል ደረጃ ዝስርሖም ክፍልታት ማለት እየ። ንኣብነት ናይ ወፃኢ፣ ናይ ኢኮኖሚ፣ ናይ ዲፕሎማሲ፣ ናይ ሕርሻ፣ ኮታ ናይ ኩሉ ክእለታት፣ ናይ መንእሰያት፣ ናይ ስፖርት፣ ናይ ገለ፣ እቶም ምሩፃትን ክኢላታትን በቲ ሙያቲ ዝሰልጠኑ ክኾኑ ከም ዘለዎም ኣብቲ ሚኒስተርያል ደረጃ ክትመርፅ ኣለካ። ካልኣይ ክትገብሮ ዝግብኣካ you have to leave free ነቲ ዝሃብካዮ በዓል ሙያ በቲ ሙይኡ ከሊ ይትመታዕ፣ በቲ ሙይኡ ከም ድላዩ ክሰርሕ ከም ዘለዎ፣ ከም ድላዩ ክምህዝ ከም ዘለዎ፣ ከም ድላዩ ከመሓድሮ ከም ዘለዎ ነቲ ስርሑ ነፃ ክትሰዶ ኣለካ፣ ነፃ ክትሰዶ ኣለካ። ሳልሳይ፣ እቲ ኩሉ ክግበር ዝፀንሐ ገምጋማት ዝወሃበሉ እዋን ወሳኒ ክኸውን ኣለዎ። ፊክስድ ዝኾነ ግዜ ናይ መእከቢ፣ ፊክስድ ዝኾነ ገምጋም ናይ ምቕባል፣ ፀብፃብ ናይ ምሕላፍ፣ ኩሉ ክትገብሮ ዝግባኣካ ነገር ክትሰርዕ ኣለካ። እዚ ዝገብር መመሓደሪ ወይ ፕረዚደንት ንሃገር ሰላም የመሓድራ፣ ነታ ዓዲ የማዕብላ፣ ኣብ ኩሉ ሰራርሓትዋ ከምኡ እዩ። ላይክዋይዝ ኣብ ቃልሲ ከ እንታይ ክኸውን ኣለዎ? ኣብ ቃልሲ ከዓ ይብል ኣለኹ ኣነ። መደብ ዕዮታት ናይዘን ተቃወምቲ ሓይልታት ዝበሃል መጀመርያ እቲ ዝነኣሰን ዝለዓለን ዘራኽበን ብሓባር ኮይነን ክሰርዖ ኣለወን። ብሓባር መደብ ዕዮ ከውፅእ ኣለዎ። ኣብ ምንታይ? ዋላ ኣብ ክልተ ይኹና ተን ነጥቢ ግዳስ ናይ ሓባር ይኹና። ካልኣይ፣ ነዛ ዘውፅእዋ መደብ ኩሎም ምእዙዛት ክኾኑ ኣለዎም። ኩሎም ምእዙዛት ክኾኑ ኣለዎም። ሳልሳይ፣ ፓንክቹዋሊቲ ዝበሃል ነገር ኣሎ። ብቆፀራታትን ብዝብልዎ ቃላትን ሎያሊቲ፣ እቲ ምእማን፣ ተብጋ ሳድቅ ብሉ ዓረብ፣ እሙን ክትከውን ኣለካ። ነዚ ነገር እዚ you have to be trusted። ብኸምኡ ዝኸይድ ሓንጎል ሒዝካ ናይ ሓንጎልካ ዕዮ ብከምዚ ዝኣመሰለ ርጡብ ስራሓት ክመልእን ክኽዘንን ከም ዘለዎ ክትኣምን ኣለካ። እዚ ጌርካ ጥራሕ እቲ ምዕራይ ዝበሃል ነገር ክመፅእ ዘለዎ። ስለዚ ኣንተቦይ ተኽለ ክገልፅ ከሎ እንታይ ኢሉ? እቲ ናይ ምቕባል ዓቕሚ ከም ምሃብ ጌርካ እውን ክትርድኦ ኣለካ። ወሃባይ ጥራሕ ኣይትኹን፣ ተቐባላይ ከዓ ክትኮን ከም ዘለካ ምፍላጥ እዩ። ንምንታይ? ኣብ ብዙሓት ክኢላታት ብዙሕ ኣስተዋፅኦ መፅእ፣ ኣብ ውሑድ ክኢላ ውሑድ ኣበርክቶ ጥራሕ እዩ ዝመፆ። Whoever he is፣ ዋላ ሻርፕ ይኹን ዋላ ሊቅ ይኹን whatever he is፣ ውሑድ ውሑድ ይኹን ልሻዕ። ኣብ ብዙሕነት ዘለዎ ኣሰራርሓ ኮሌክቲቭ ሊደርሺፕ ክትኣምን ኣለካ። በዚ እቲ ክንስርዓሉን ክንውገነሉን ንኽእል ኣገባብ እናበልኩ ብዛዕባ እታ ሕቶ በዚኣ ይኸዳ። ለኪመያ መስለኒ ነታ ናይ ጎተና ዊን ዓንተ ወይ ዝረሳዕና እያ። ማይክ ፍሪ። ኦኬ፣ ታንክ ዩ፣ ታንክ ዩ። ክንቅፅል ኢና። እሞ ጎተና ኣለኻ ኣብ ሪጋ? ጎተና ኣለኻ ዶ? ሪያሊስቲክ ከዓ መፂኻ ርእየካ ኣለኹ። ሪያሊስቲክ ከዓ ርእየካ ኣለኹ። ጎተና ኣለኻ ዶ? ጎተና። ያ ጀማዓ፣ እዞም ኣብ ፅሑፍ ሕማቕ ትፅሑፉ፣ ኣኽብሮት ዘይብሉ ፅሑፋት ነጋይሽ ዝቐንዐ ብፍላይ ክትሓቱ ኢልኩም ማይክሮፎን ኣይትፀበዩ። I'm telling you። ምኽንያቱ ጋሻ ኣኽብሩ ክትክበሩ። ንጋሻ ንሕጫጭን ምስትንዓቕን ፅሑፋት እንዳፀሓፍካ ድሓር ጋሻ ክትሓትት ኢልካ ከዓ ክስታይ ምግባር፣ you know፣ ኣነ ሓበሬታ እየ ዝሕብረኩም ዘለኹ። ምኽንያቱ እቲ ፅሑፍዎን እቲ ክትሓትዎ ትደልዩን ማዕረ ገይረ ስለ ዝሪኦ። ሕረ ባህርያት ባህርያት እዩ። ሕጂ ንጋሻ ኣኽብሩ፣ ክትክበሩ ከዓ ንስኹም። ብፍላይ እቲ ኣብ ዝኸይድ ዘሎ ፅሑፋት። ጎተና እንተዘየለ፣ ሩባ ዲኺ ዝርእየኪ ዶ? ሩባ ርእየኪ ኣለኹ። ንዓኺ ዝምልከት እዩ ነይሩ እዚ መልእኽተይ። ትሰምዕኒ ኣለኺ ዲኺ ሩባ? እቲ መልእኽቲ እውን ንዓኺ ዝምልከት እዩ። እዋ፣ ሕቶ ንኣጋይሽና ካብቲ ዘቕረብዎ ኣስተምህሮ። ያ፣ ኦኬ። ብሴንዙር ስለ ዝለመድኩም ኢኹ እኮ ገሌኹም፣ እቲ ሕቶኹም ሲ ተመርሚሩ ተቕርብዎ ናብ ሓለፍትኹም፣ ሓለፍትኹም ከዓ እንተደልዮም ምልስዎ፣ እንተደልዮም ከዓ ጉሕፍዎ። ከምኡ ኢኹም ለሚድኩም። ዳይሬክት ዲሞክራሲ ይብርትዓኩም። That's why ኣኽብሮት ንጋሻ የብልኩም። ሩባ ኣለኺ ዶ? ሩባ ኣለኺ ዶ? ማይክ ክትሕዝያ ትኽእል ኢኺ። ቀይሕ የብልክን። እንታይ ደኣ ቀይሕ? ከመይ ውዒልኩም? እዚ ጋሻና እንኳዕ ደሓን መጻኻ። ይዛረብ ኣለኹ ሓንሳብ እሞ። መጺኺ ኣለኺ። እዚ ናይ ወያኔ ዘሎ ኣረኣእያ ኣብ ሓደ ፔጅ እንዲና ዘለና። ግን ኣነ ሓንቲ እታ ሕቶይሲ፣ ሕጂሲ፣ እታ ክትዛረባ ዝጸናሕካሲ ብዛዕባ ናይ ፕሬዚደንት እዩ። ሕጂ ብዛዕባ ፕሬዚደንት I don't agree። ምኽንያቱ ንሱምሲ ከም እቶም ወያኔ እዩ ክትብል ከለኻሲ 30 ዓመት ዝተቓለሰሲ ንስኻስ በዚ ዘይከውን ቃል ክትገልፆ ከለኻሲ እንታይ ኮይኑ ይስማዓካ? ማይክ ፍሪ። ኦኬ፣ 40 ዓመት ተቓለስኩም ኣለኹም ዶ? ፕረዚደንት ኣይኮንኩምን። 30 ዓመት ጥራሕ ዝተቓለሰ ፕረዚደንት ኮይኑ፣ 40 ዝተቓለሱ ኣለዎ መስለኒ። ኦኬ፣ ኣጋይሽና፣ እታ ሕቶ ናባኹም እያ። እታ ሕቶ እንደ ፕረዚደንት፣ ብዛዕባ ኣየናይ ፕረዚደንት እያ ዛረብ ነይራ ኣይተረዳእኒ። ወያነ ኢላ ስለ ዝጀመረት ናይ ወያነ ፕረዚደንት ከይከውን ትሓቶ ዘላ። እቲ በስመራ ዘሎ ወያነ ማለታ ድዩ ፕረዚደንት ገለ ወያነ ገለ ኢላ እያ ጀሚራ። ኣጋይሽና፣ እታ ሕቶ ናይ ሓፍትና እንድሕር ተረዲእኩማ፣ ንዓኹም። ሓይሊ መንእሰይ እታ ዝሓተተታ ሕቶ መልሲ ዘድልያ ኣይኮነትን። ንርእሳ ግን ተሳቕያ እስኪ ባዕላ። እንታይ ማለት እየ ከምኡ ክብል ከለኹ ኢላ ባዕላ ትሕሰቦ። እቲ መልሲ ካብኣ ይድለ ኣሎ ማለት እየ። ማይክ ፍሪ። ታንኪዩ ኣጋይሽና፣ መሰልኩም እዩ። ሓደ ሓደ ግዜ ንሕቶ ኣብኡ ከሎ ክትሰግርዎ መሰልኩም እዩ። ንሕና ክሳትኩም ረጊፅና መልስዎ ኣይንብልና። ዲሞክራሲ ከዓ ፓርት ሓደ ካብቲ ክፋል ናቱ እዩ። ታንኪዩ። ጋሻ ሓታቲ ተመሊሳትልኪ ክትከውን፣ ንሕቶኺ ብዝያዳ እውን ርድኢት ገርኪ ተመራሚርኪ ብካልእ መልክዕ ኣብ ካልእ ግዜ ከተቕርብያ እውን ስለ ትኽእሊ፣ ታንኪዩ። ጎተና ኣለኻ ዶ? ጎተና ወይ ሪያሊስቲክ? ጎተና ወይ ሪያሊስቲክ? ኦኬ፣ ሪያሊስቲክ መፂኻ ኣለኻ። ኦን። ያ፣ ጽበዮም ጸኒሐ ናይ ሩባ ሓዳስ ክንሰምዓ እሞ ድሕሪ ሕቶና ክንሓትት ክንጽበ ጸኒሕና። ኤኒወይ፣ ያ፣ ቴንኪዩ፣ ቴንኪዩ ብጣዕሚ። ብፍላይ ከዓኒ ሓዘት ሓውና ፕላስ ማይንድሳይት፣ እቶም ንፈትወኩም መምሃራንና ተቓለስቲ፣ ከም ጋሻ ቆርብቲ ለይ ፎሎው ኣይገበርኩኹምን። ኤኒወይ ግን እንታይ እየ ክብል ደልየ? ናብ ሕቶይ ክኣቱ እሞኒ፣ እቲ ናትኩም ፕሮግራም ከዓ ፍልይ ድሕረ ተኣትየ እቲ ድሓለፈ ኣብቲ ናትና ፕሮግራም ኣትየ ክከታተሎ እየ እሞኒ ክመሃረሉ ደስ ዝብለኒ እሞኒ። እንታይ እየ ኣነ ክሓት ደልየ እስከኒ ምናልባት ስኒ ኣብ እቲ ናይ፣ ብፍላይ ኣብዚ ናይ ሓይሊ መንእሰይ ዝጀመሮ ናይ መንእሰይ ሲ ብናይ ዩናይትድ ኔሽን መፅናዕቲ ኣሎ። መንእሰይ ዝበሃል ዕድመ፣ ክልል ዕድመ ዘለዎ እንታይ ዓይነት እዩ መንእሰይ? እቲ ንሕና ከም ተቓለስቲ ስጋብ ሕጂ ከዓኒ ኣብቲ ናይ ጎስጓስ ዝኣመናሉ ዘለና ንዚ መንእሰይ እዚ ተረካቢ ጥራይ ዘይኮነ፣ እቲ እንታይ ከም ዝግብኦ ከነእምኖ ኣይከኣልናን ዝብል ርድኢት ኣለኒ። ንኣብነት እዞም ብምሉኦም ኤምባሲታት ተለዮም ደቂ ክንደይ ዓመት እዮም? ምስዚ ናይ ዓለም ዝኸይድ ዘሎ ቴክኖሎጂ ድዩ? ምስዚ ናይ ካልእ ነገራት ከዓኒ፣ እቶም ዝበዝሓ ሃገራት ንኣሽቱ ወለዶታት እንዳምፃ ምስ ናይ ዓለማት ርክባት እገብራ ኣለዋ። ስለዚ እቲ ናይ መንእሰይ መዕቀኒ ኣቕሪብኩምዎ ዘለኹም ብጣዕሚ፣ ብጣዕሚ፣ ብጣዕሚ ረቪው ግበርዎ። እቲ መንእሰይ ብምንታይ ደረጃ ኢኹም ተቕርብዎ ዘለኹም ክርድኣኒ ይከኣለ። እዚ ዝወፅእ ዘሎ መንእሰይ ሲ ተረካቢ ኢኻ፣ ናትካ ግቡእካ ከምዚ ኢኻ ክትኮን እንዳበልካ ጎስጓስ ዝግበረሉ እዋን እዩ ነይሩ እሞኒ። እቲ ናይ መንእሰይ ካብ ምንታይ መፅናዕቲ ኢኹም? ብናይ ዩናይትድ ኔሽን ዲኹም ተምፅኦ ዘለኹም ወይ ከዓኒ ኣብቲ ናይ ቀደም ቃልሲ ከይተረፈ ኣብኡ ከዓኒ መንእሰይ ዝበሃሉ ኣንደር ኤጅ እዮም ነይሮም። ግህሰት እዩ ነይሩ እቲ ናይ ኮሚኒስት ፓርቲ። ኦኬ፣ እታ ቀዳመይትን ሕቶይ ኣብ ምንታይ መፅናዕቲ ኢኹም ናይ መንእሰይ ደረጃታት ተቕርብዎ ዘለኹም? ብበዓል ማንክ ትኸዱ ተሊኹም ስቲል ኣብቲ ናይቲ ስርዓት ደረጃ ኣለኹም። ሓንቲ ሳያ። ካልኣይተን እንታይ እየ ድብል ዘለኹ፣ እዚ ኣብ ደንበ ተቃውሞ ተፈጢሩ ዘሎ እዚ መሪሕነቱ ዲሞክራሲያዊ ድዩ ወይ ከዓኒ ፍትሓዊ ድዩ? እዚ ክንከዶ ዘለና፣ ስቲል ኣብ ደንበ ተቃውሞ ዘለኹም እንታይ ዓይነታት ኣረኣእያ እዩ ዘለኩም? ንኣብነት ሲ እቲ ኣብዚ ከነቕርቦ ዘለና ንከምዚ ንከምዚ ኣኪዝ ክንገብሮ ፀኒሕና፣ ፕላስ ከዓኒ ኣብቲ እዚ ናይ ስርዓታት ዘሎ ብዙሕ ክንገልፆ ፀኒሕና። እዞም ኣብዚ ናይ ዝሓለፈ ቃልሲ ወለዶታት ተቃለስቲ ዝነበርኩም፣ ኣብቲ እዋን እቲ ናይ ቃልሲ ዝነበረ ኮሚኒዝም፣ ናይ ኮሚኒዝም ዝነበረ ኣረኣእያ እዩ ነይሩ። ኣብ ሰዓት እዚ ዲሞክራሲያዊ ዝኾነ ድዩ ዘለኩም ዋላ እቲ ናይ ኮሚኒስት ፅልዋታት ስለ ዘለኩም እዩ ፍልልያት ትፈጥሩ ዘለኩም? ምክንያቱ እዚ ደንበ ተቃውሞ ሲ እንታይ ዓይነት ዓብላልነት ስለ ዘምፀ እዩ ስጋብ ሕጂ ናብ ዲሞክራሲ ክቐፅል ዘይከኣል? ሆፕፉሊ ቁሩብትለይ ጥርንፍ ኣብሉ ኢኹም፣ ምክንያቱ ብዙሕ ናይ ምርዳእ ፀገማት ይፈጥረለይ ኣሎ። ስቲል ኣብቲ ናይ ኮሚኒዝም ቃልሲ ዝነበርኩም፣ ኣብቲ ናይ ኮሚኒስት ዝነበረ ተቃለስቲ ዝነበርኩም፣ ኣብዚ ናይ ዲሞክራሲ መፂሉ ዘሎ፣ ኣብዚ ናይ ሰብ ሓርነቱ ኣውጅሉ፣ ኣብዚ ናይ ሰብ ወኒንዎ ዘሎ ኣብ ከምኡ ኣለኹም ዲኹም? ምክንያቱ እቶም እንታይ ድብሎም ነይሮም ኣብ ግዜ ኣብዚ ወይ ኣብ ግዜ ገድሊ ድዩ ዋላ ኣብ ግዜ ናይ መግዛእቲ ነበርናዮ ካብቶም ኣብ ፀላኢ ዝመፁ ስኒ ሓይሊ ንክኣትዉ ከለዉ ኣብቲ ናይቲ ለውጢ ዝነበረ እዋን ቁሩብ ትለይ ሽግራት ይፈጥሩ ነይሮም። ቁሩብ ትለይ እቲ ዝብሎ ዘለኹ ንኸተሓሓዘኩም ኢለ። እዞም ኣብ ግዜ ህዝባዊ ግንባር ጀብሃ ዝነበርኩም ከዓስ ስቲል እቲ ኣይዲዮሎጂታት እቲ ድዩ ፀሊኩም ነዚ ደንበ ተቃውሞ ትውክልዎ ዘለኹም ወይ ከዓ እቲ ናይ ሓርነት ናይቲ ሰብ ናይ ምንባር ናይ ሰብኣውነት ስምዒት እዩ ወሪስኩም ዘሎ ንምባል ኢለ ኣቕሪበያ እሞኒ። ሆፕፉሊ ማይንድሴት ሓወይ እንድሕር ዕድል ረኺበ ከዓ ተመሊሰ ክሓቲ እየ። ዓንቶይ ድሓቶም ዝወዓልኩም ኣለዉ ሕቶ ነይርኒ። ካብ ወፃት ኮይኑ እውን ክትእርሙ ተስፋ ገብር እሞ እዚአን እየን እተን ሕቶታት። ኣብ ብዝጠዓመኩም ቴንክ ዩ። ግን ሓዘትን ማይንድሴትን እቶም ዝፈትወኩም ካብ ትምህሩ ሰባት ስለ ዝኾንኩም ኣርኒብኩም ጠርኒፍኩም እቲ ሕቶታት እለይዎ ኢኹም። ናባኹም ማይክ። ኦኬ፣ ሓዘን። እሞ ተኽለ ሃቦ ኢኻ። Go ahead, go ahead፣ ጀምር እሳ። ኦኬ። ሓንቲ ጽብቕቲ ሕቶ እንዲኻ ኣልዒልካ። ባይ ዘ ወይ ከመይ ቀኒኻ ሪያሊስቲክ፣ ብጣዕሚ ጽቡቕ ሕቶታት፣ ክልቲአን ጽቡቓት ሕቶታት። Very, very good። በታ ቀዳመይቲ ሕጂ ኣነ ዴፊኒሽን ናይ መንእሰይ ዝብሎ በቲ ዝበልካዮ ናይ ኣብ ዩናይትድ ኔሽንስ ከም መዐቀኒ ዝውሰድ ካብ ወዲ 14 ክሳብ ወዲ 24 ወይ 25 ዘሎ ዕድመ እዚ መንእሰይ ኢሎም እዮም ክላሲፋይ ዝገብርዎ። ንኣብነት ኣብ ዝቕመጠሉ ዘለኹ ሃገር ከማ ካናዳ ከምኡ ዓይነት ኣረዳድኣ እዩ ዘሎ ማለት እዩ። ኣብ ካልኦት ዓድታት እውን ምናልባት ቁርጥ ይፈላለ እምበር ከምኡ እዩ። ብናይ ህግደፍ የማኪል ድሕሪ ደኣ ዕድመ እንዳወሰኸ ከይዱ እታ ናይ መንእሰይ ዕድመ ከዓ እንዳበዝሐት እንዳበዝሐት እያ ትኸይድ። ከምዚ ሓይለ መንእሰይ ዝበሎ ኣብ 30፣ 45 ትኸይድ፣ ሕጂ እውን 65 ከይትኣቱ ከሰክፈና ኣለዎ ማለት እዩ። ሕጂ እዚ እንታይ ዝፈጥር ኣብ ሕብረተሰብ ምድንጋር እዩ ዝፈጥር። ምክንያት ከኣ ኣለዎ። ስለምንታይ እዩ ሓደ ሰብ ካብ ወዲ 14 ክሳብ ወዲ 25 መንእሰይ ይበሃል? ሕጂ ኣብ ካልእ ግዜ እዚ ስሒና ክንዛረበሉ ንኽእል። ካልኦት ክኢላታት እውን መፂኦም ነዚ ነገር እዚ ፅቡቅ ገይሮም ከቕርብዎ ኣለዎም። ምክንያቱ ምስ ዲቨሎፕመንት ናይቲ ሂማን ብሬን ተኣሳሲሩ እዩ። እቲ ኣብ ኒውሮሳይንስ እዚ ኒውሮፕላስቲሲቲ ዝበሃል ኣሎ፣ ገለ ኣሎ፣ ካልእ በዚ ገይሮም ተንቲኖም ከረድኡና ዝኽእሉ ክኢላታት ኣምፂና እዚ ፅቡቅ ጌርና ከነፅርዮ ኣለና። ሕጂ መንእሰይ ዘይኮነ መንእሰይ ኢኻ እንዳበልካ እንድሕር ደኣ ትነብሮ ኮንካ፣ ሓላፍነት ከም ዘለዎ፣ ዓቢ ሰብ ምዃኑ፣ ሓላፍነት ከኣ ተቐቢሉ ክቕጽል ከም ዘለዎ ትነግሮ የለኻን። እቲ ኣሉታዊ ሸነኻቱ እዚ እዩ ማለት እዩ። ስለዚ ትምጺኻ ዘለኻ ሕቶ ኣነ በዚ እየ ዝሪኣ። ብናይ ዩናይትድ ኔሽንስ ካብ 14 ክሳብ 25። እታ ካልኣይቲ ዝሓተትካያ፣ እዞም ኣብ ደንበ ተቃውሞ ዘለና ሲ፣ እቲ ማርክሳዊ ፍልስፍናስ እሱ ድዩ ኣንቂሉና ኣብዚ ናይ ፍትሒ ዘለናስ፣ ዋላስ ዲሞክራሲያዊ ኣረኣእያታት ኢና ንፍትሒ ንቃለስ ዘለና ዝብል ሕቶ መበገሲኡ ናይ ዝኽትዕና ሎሚ ነዛ ትምጻ ዘለኻ ርእይቶ ንዓኣ ወይ ሕቶ ንዓኣ ንምምላስ ተባሂሉ ኢና ፖለቲካ ኤርትራን መበል 21 ክፍለ ዘመን ዘሎ። ሕጂ እቲ ቀደም ዝነበረና ዕለታዊ ገድሊ ጽልዋ ናይ ኮሚኒዝም ከመይ ሃስዩና፣ ከመይ ሓጊዙና ገምጊምና፣ ሕጂ ዓለም ከኣ ተቐይሩ ስለ ዝኾነ፣ እቲ ፍልስፍና ናይ ቀደም ዝነበረ ምናልባት ኣብዚ መዋእል እዚ ክሰርሕ ስለ ዘይክእል፣ ሕጂ ንሕና ንኣሰራርሓናን ንኣረዳድኣናን ክንምርምር ኣለና ካብ ዝብል ክትዕ ኢና ኣምጺእናዮ ማለት እዩ። ስለዚ ኣነ እንታይ እየ ድብል፣ ብዙሓት ኣሕዋትና ኣብ ቀደም ኣብ ገድሊ ዝነበሩ ብናተይ ኣነ ናተይ ውልቃዊ ርእይቶ እዩ። ብዙሓት ኣነ ዝዛረቦም ንዘራረበሉ ኢና እዚ ጉዳይ እዚ። ብዙሓት ብዲሞክራሲያዊ ኣረኣእያ እዮም ዝርእይዎ። ጋና ግን በቲ ማርክሳዊ ኣረኣእያ ዝርእዩ ከዓ ኣይሰኣኑን እዮም። እዚ ከዓ መሰሎም እዩ። ማለት ሲ ግድነት ከም ዝረአ ክትብሎ ይትኽእል ኢኻ። ሰብ ፅናሕ እንታይ ኢና ክንገብር ዘለና? ዲሞክራሲያዊ መትከላት ክንሰማማዕ ማለት እዩ። እንታይ ማለት እዩ? ኤርትራ ምስ ኣተና ኤርትራ ዲሞክራሲያዊ ኣመራርሓ ክምራሕ ኣብዚ ኩላና ክንሰማማዕ ኣለና። ሕጂ ጥራሕ እቲ ኮሙኒዝም ኣይኮነን እቲ ሽግር። ኤክስትሪሚስት ቪው እውን ኣሎ። ኤክስትሪሚስት ሃይማኖታዊ ኣረኣእያ ኣሎ። ኤክስትሪሚስት፣ እዚ ፖፑሊስት ኣረኣእያታት ሕጂ ዝቕልቀል ዘሎ ጸቢብ፣ ናይ ጉጅላዊ ኣረኣእያታት እውን ኣሎ። ሕጂ፣ እዚ ፖለቲካታት እዚ ከም ዘሎ ጌርና ንውሰዶ። ብሓፈሽኡ ግን ኣብ ደንበ ፍትሒ ዘሎ ሰብ ብሓፈሽኡ ክሪኦ ከለኹ፣ ዲሞክራሲን ግዝኣተ ሕግን ዝደሊ ዘሎ ኮይኑ እዩ ዝስማዓኒ። ስለዚ፣ እወ ራዲካል ፖፑሊስት ንብሎ ንኽእል ኢና። ሪያሊስቲክ ሓወይ። ስለዚ ኣይ ሆፕ መሊሰልካ ክኸውን ይኽእል እየ። እንተዘይኮነ ደሓን እዚ ሰፊሕ ዘተ እንድዩ፣ ብዙሕ ክንዛረበሉ እዩ ዘለና። ብዙሕ ከዓ ክንረዳድኣሉ ንኽእል። ኢንፋክት ትምፂኻዮ ዘለኻ ኮሙኒስት ጽልዋ ኣነ ሰፊሕ ክትዕ መጀመሪ ኢና ጀሚርናዮ ዘለና ሎሚ እምበር፣ ተኸታታሊ ዲስካሽን ክንገብረሉ ዘለና፣ ኣጸቢቕና እውን ብትንተና እንዳዕመቕናዮ፣ ክንከይድ ይግባኣና እየ ዝብል ማለት እዩ። ምክንያቱ፣ ዋላ ሕጂ ኣብ ኣሰራርሓና፣ ኣብ ኣወዳድባና፣ ኣብ ኣረኣእያና ከም ልምዲ ስለ ዝወሰድናዮ ሓደ ካብቲ ዝፈጥረልና ጸገማት ምዃኑ ከዓ ክርዳኣና ኣለዎ። ግን እዚ እንዳተዛተና ክንበኣስ ዘይኮነስ እንዳተዛተና ክንቅርሞ ዘለና ነገራት እዩ። ንኣብነት ሕጂ ጭርሖ ነው ሓፋሽ ይወደብ ገለ ገለ ሕጂ ዝትሰምዕዎ ኢኹም። ሕጂ እዚ፣ ፖፑሊስት ኤንድ ናይ ኮሙኒስት ኣረኣእያ ሕጂ እዚ ብ21 ክፍለ ዘመን ይሰርሕ ዶ? ክንከታተለሉ ክንዛተየሉ ኣለና። ደሓር ካልእ ከዓ ብመንፅሩ ከዓ ሕጂ፣ ኣይዲዮሎጂ ኸ ከመይ ይገዝኣና ከም ደቂ ሰባት? እዚ እውን ክንረዳድኣሉ ኣለና። ንኣብነት ሕጂ ኣነ ደስ ዝበለኒ ካብዚ ኤዥያ ሙቭመንት ኣሎ፣ ከማና ብለይቲ ፍትሒ ኣለዉ ኣብ ኩሉ ሙሉእ ዓለም። ሕጂ እዚኦም ኢንጌጅድ ቡድሂዝም ኢሎም ዝጅምሩ ዘለዉ ወይ ዘለዉ ዝነበሩ እሶም ዘምፅዎ ነጥብታት ኣሎ፣ ፅቡቅ ነጥብታት። ሕጂ እዚታት እውን ኣምፂና ሓደ ግዜ እንታይ ይመስል፣ ከመይ ንሕና ምስኡ ንዛመድን ኣይንዛመድን እውን ክንካታዕ ይግባኣና እዩ ዝብል እሞ ኣነ እዚኣ ኣብ መልሰይ ማይክ። ኦኬ፣ ቁሩብ ክምልእ እየ ደልየ። እቲ ዝኾነ ዕድመ ናይ ዝኾነ መግለጺ እዩ፣ ወይ ከዓ ናይ ዝኾነ መግለጺ ነቲ ዕድመ ዝገልጽ እዩ። ንኣብነት ህፃን፣ ቆልዓ ትውስኽ። ህፃን ትብል፣ ድሕሪ ቆልዓ ትብል፣ ደሓር ወዲ፣ ደሓር ጽንሕ ኢልካ ከዓ መንእሰይ ትብል። ሕጂ እዚ ከዓ ብሳይንስ መግለጺ፣ ኣብቲ ኢርሊየር ዓመት ንእሽተይ ቆልዓ ትብል ትኽእል ኢኻ። ደሓር ፒቨርቲ ኤጅ ምስ በጽሐ ማለት እዚ ክዕንትር ምስ ደለየ ማለት እዩ። እቲ ለውጢ ካብ 14 ስጋብ 18 ዝበጽሑ ኣለዉ። ኢርሊ ቀልጢፎም ዝዓብዩ ኣለዉ፣ ቀስ ኢሎም ከዓ ዝዓብዩ ኣለዉ። እቲ ናይ ሰብ ባህሪ ይፈላለ እዩ ኣብቲ ኣተዓባብያ። ፋስት ግሮዊንግ ኤንድ ስሎው ግሮዊንግ ዝበሃል ነገር ኣሎ። ኣብ ከምኡ ዝተፈልየ እዩ። ግን እቲ ዕድመ ብሓፈሽኡ ካብ 14 ክሳብ 18፣ 17 ደሎ ፒቨርቲ ኤጅ ተባሂሉ፣ ስጋብ 17 ኤግዛክትሊ ፒቨርቲ ኤጅ ይበሃል። ናይ ምዕንታር መንገዲ ኣድህቦ ዝኸይድ ዘሎ እዩ። ቁሩብ ጭሕምታት ገለታት ይረአዮ ገለ ኸውን ማለት እዩ። እዚ ዕድመ እዚ፣ ኩሉ ግዜ ህውኽ እዩ። ኩሉ ግዜ ከዓ፣ ምትሃውር ይብሉ ቋንቋ ዓረብ፣ ሃርደቢሳ ትብልዎ ደቂ ኣስመራ። እቲ ዝገብሮ ነገር ብብስለት ኮነን ህውኽ ዝበለ ነገር እዩ ማለት እዩ። ካብ 18 ንደሓር ከዓ እቲ ዕድመ፣ ናይ ሰብ ምዃንካ ማለት፣ በሲልካ ኣለኻ፣ ሓላፍነት ትሽከም ኢኻ ዝብል ዕድመ ከዓ መጽእ ሽዑ። ካብ 18 ክሳብ 25፣ ክሳብ 27፣ 28 ዘሎ መንእሰያዊ ሓይሊ ተባሂሉ ይፅዋዕ። ናይ መንእሰይ ዕድመ እዩ እዚ። ካብኡ ንድሓር ዘሎ ከዓ ሰብኣይ ማለት እዩ፣ ዓብ ሰብኣይ ተባሂሉ ብሓላፍነት ዝሕተት ማለት እዩ። ሕጂ ኣብ ሃገርና እዚ ዓይነት ካታጎራይዚንግ እዚ ቦታ ዝተዋህቦ ኣይኮነን። ምክንያቱ ካብ 16 ዓመት፣ 11 ክፍሊ ዲ ዋትኤቨር ኢት ኢዝ ንሳዋ ዝኸደሉ ዕለት ይመፅእ እሞ ብዘይ ዕድሚኡ ነቲ 12 ክፍሊ ምስ ወድኦ፣ እቲ ናይ 12 ክፍሊ ምስ ወደአ ሓላፍነት ናይ 18 ይህብዎ። ሳዋ ኢኻ ትኣቱ ብልዎ ሽዑ። ሳዋ ማለት ኣገልግሎት ትኣቱ ማለት እዩ። ቤት ትምህርቲ ተዘይሓሊፍካ ዲ ዋላ እቲ ነጥቢ ዘድልየካ ነገር ተዘየምፂኻ ብልዎ። እዚ ሕጂ ሻሽ ዝኾነ ዓይነት ኣመዳድባ ናይቲ ዕድመ ናይ ደቂ ሰባት እዩ። ከምኡ ስለ ዝኾነ ሕጂ ዝርግርግ ይብል ኣብቲ ናይ ሃገርና ማለት እዩ። በቲ ስነ ፍልጠት ዝብሎ እንድሕር ከይድና ግን መንእሰይ ከምቲ ዝበልናዮ እዩ ለበላይዝ ዝኸውን ወይ ከዓ ዝግለጽ ማለት እዩ። ስለዚ ንሕና ተረድኦና ብዛዕባ መንእሰይ እቲ ስነ ፍልጠታዊ ተረድኦ እምበር፣ መንእሰይ እዩ፣ ተሰዲዱ ስለ ዝመፀ ከዓ ሰብኣይ ኮይኑ እዩ ኣይንብሎ ኢና። እዞም ሕጂ ዝስደዱ ዘለዉ ቆልዑ እኮ ዕድሚኦም ኣዝዩ ንኣሽቱ እዮም ገለገሊኦም። እዚኦም ሕጂ ናይ መንእሰይ ዕድሚኦም ሲ ኣይጠዓምዎን ገሊኦም። ኣብቲ ፒቨርቲ ኤጅ ዝብል እዮም ዘለዉ ማለት እዮም። ስለ ዝኾነ እምበኣርከስ እዚ ንሕና መግለፂና ኣነን ተኽለን ማለት እየ፣ ስፔሻል ኣነ ከዓ ከም ዓብ ሰብኣይ ንደቀይ ክገልፆም ከለኹ በዚ ዕድመታት እዚ ክውስኖ ከለኹ እቲ ዝዓበየ ወደይ ሕጂ ወዲ 30 ዓመት ኮይኑ ኣሎ፣ ሰብኣይ ኮይኑ ኣሎ ማለት እዩ። እቲ እታ ምንኣሱ፣ ጓል 25፣ 27 እያ ወረ መስለኒ፣ 25 ኮይና ኣላ። ንሳ ከዓ ካብቲ ናይ መንእሰይ ዝበሃል ዕድመ እያ ደላ ማለት እዩ። ምንኣሳ ንዓኣ ከዓ ስቲል መንእሰይ እዩ፣ ወዲ 22 እዩ ማለት እዩ። መንእሰይ እዩ እሱ ከዓ። ምንኣሱ ንዕኡ ግን ገና እቲ መንእሰያዊ ደረጃ ኣይበፅሖን ዘሎ። ብትምህርቲ ግን ዳርጋ ሰጊሩ ኣሎ ማለት እዩ። ከምዚ ዓይነት መግለፅታት ክወሃብ ከሎ እንታይ እዩ ዝኸውን ዘሎ ማለት እዩ? እቲ ዕድመታት እንታይ ምዃኑን ኣበየናይ እዋን ከም ዝልለን ይፈልየለይ ኣሎ ማለት እዩ፣ ገዛይ ከም ተመክሮ። ስለዚ እቲ መንእሰይ ብናይ መገዲ እዩ ዝግለጽ ንዝብል በቲ ኣጠቓቕማ ኣብ ሃገርና ዝተኻየደን በቲ በዓል ማንክ ዝጥቀምሉ ምስቶም ዓበይቲ ዘጸልልዎም ከዓ ነቶም ዓበይቲ ምስቶም ንኣሽቱ ኣይኮነን ማለት እዩ። ብኸምኡ ስለ ዝኾነ እዚ መንእሰያዊ ባህሪ ዝበሃል በዚ ዝገለጽናዮ እቲ ዕድሚኡ ዝግለጽ በሃላ እየ። ብዛዕባ እቲ ናይ ማርክሲዝም ሌኒዝም ዝብል ኣነ ዋን ኦፍ ዘም እየ። ካብቶም ማርክሲዝም ሌኒዝም ጽቡቕ ገይሩ ዘዕጠቐኒ፣ ጽቡቕ ገይረ ዝተረዳእኽዎ፣ ፍሬሽ ኮይኑ ከዓ ዘቃልሰኒ ዝነበረ እዩ። እንተኾነ ግን እዚ እናኾነ ከሎ እውን እቲ ናይ ኣነ ዝነበርኩሉ ውድብ ማለት እዩ፣ ከምኡ ዓይነት ሃላልነት ኣይነበሮን። It makes you refresh, it makes you free, it makes you to be more initiative. ክትገብሮ ዝግባእካ ነገር ከዓ ትፈልጥ ኢኻ፣ ትውስነሉ ከዓ ዲሳይሲቭ ትኸውን፣ ቆራፅ ትኸውን። That's why ኣብ ናህና ናይ ጀብሃ ፋሉል ነይሮም፣ ገለ ነይሮም፣ ገለ ነይሮም ዝበሃል። It was so open democracy. ሕጂ፣ እዚ እንታይ እዩ? መን ይምፅእዎ? እዚ ማርክሲዝም ሌኒኒዝም ዘምፅኦ ስራሕ እዩ። ማርክሲዝም ሌኒኒዝም ዕውር ብዕውር ኣይኮነን፣ ድፉን ብድፉን ኣይኮነን፣ ዋላ እውን ሓጢኣት ዘእቱ ፊሎሶፊ ኣይነበረን። ሓደ ክውን ነገር ዛንታ ከዘንትወልኩም ብዛዕባ ኣብ ጀብሃ ዝተኻየደ ኣብ 78 ምንስሓባት ምስ ኮነ ካብ ከተማታት ብዙሕ ሰልፈኛታት ካብ ከበሳ ይስለፉ ነይሮም። ግናቶም መታሕት ዝነበሩ ሰልፈኛታት ሓደስቲ፣ ነቲ ውድብ ገዲፎም ይወፁ ነይሮም። ንኸሰላ ከይዶም ይሃድሙ፣ ገለታት ይገብሩ። ሕጂ፣ መሪሕነት ተጋድሎ ሓርነት ኤርትራ፣ ዋ፣ እንታይ እዮም ኮይኖም እዞም መታሕት ዝሃድሙ ዘለዉ ካብ ቃልሲ ዝብል ምስ ተሸገሮም፣ ኣነ ሓደ ነገር ኣሎ እምበኣር ዝኸዱ ዘለዉ። ስለዚ ኣዕጊብኩም ክትመስዎም ኣለኩም ብዝብል ሓደ ንዕኦም ክዕግብ ዝኽእል ወዲ እቲ ከባቢ ኣብቲ ሰውራና ከዓ ኣዝዩ ፍቱው ዝነበረ ዓቢ ሰብኣይ ነይሩ ማለት እዩ። በዓል ሓሚድ እድሪስ ዓወተ ዝነበረ እዩ ምጅማር ቃልሲ። ኣቡ ሸነብ ይበሃል፣ ባይ ዘ ወይ፣ ዑስማን ኣቡ ሸነብ ይበሃል። ሕጂ እዚ ሰብኣይ እዚ እስኻ ጽቡቕ ናይ ምዕጋብ ክእለት ኣለካ፣ ወኸዓ ፈቃር ኢኻ። ኪድ ነዞም መንእሰያት ዝሃድሙ ዘለዉ ኣምጻዮም ኢልዎ ዓብዱላ እድሪስ ማለት እዩ። ሕራይ ኢሉ ኸይዱ፣ ከሰላ ኸይዱ ኣኪብዎም፣ ምስ ተኣከቦም ይመጽኦም ክጽውዖም ከለዉ እሶም ከምዚ ናህና ዕጽይጽ ኣብሉን እዮም። ከምዚ ንሕና እዞም ዘቂ ከበሳ ምኽንያት ኢና ነብዝሕ። ሶ ኢልና በቃ እዚ ይደሊና፣ ከምዚ ይደሊና ኢልና ቅድም ኮንክሉዥን ንገብር ማለት ሲ ንግምግም ባዕልና ሶ ኢልና ብተሃውር በዚ ዘይከውን ነገር እሞ፣ እቲ ንዓና ዝመስለና ጥራሕ ሒዝና ንኸይድ። እንታይ ዓገብ ደኣ እሱ እዩ ከምኡ እዩ ትሰራርሓኻ። መንእሰይ ስኡ እዮም ትግምሙ። ሕጂ ተወልደ ሃብተ ተተባሂልኩም ተባሂላ፣ እስኻ ካብቶም ነበረ ተሓሓቲ እኮ እዩ፣ ካብቶም ናይ ቀደም ተጋደልቲ ሰረቕቲ ነበሩ ገለ ኢኹም ትብሉና። ኣይትፈልጡና ኣይትብሉና፣ በቃ ስቕ ኢልኩም ትገምጋም ትወስዱ። ግደፍ ደሓን ኣብ ካልእ ኣይተዛርበና። ክውን ነገር ኢና ንዛረብ ዘለና። ሕጂ ከምኡ ዓይነት ስለ ዝኾነ ይኸዱ እሞ ኣብ ሸነብ ይእክቦም። እንታይ ኢኹም ጸገምኩም ንስኻትኩም ሰውራ ሓዲግኩሞ ድመጻእኹም ይብሎም። ካላስ ንሕና ደኣ እቶም ምሁራት እቶም ፈላጣት ዝበሃሉ መጺኦም ነቲ ናይ ባህልናን ነቲ ናህና ሃይማኖታዊ ትሕዝቶናን ኮሚኒስት ኮይኖም የሸግርዎ ኣለዉ፣ ይውግድዎ ኣለዉ፣ የጥፍእዎ ኣለዉ ይብልዎ። ኮሚኒስት ኮይኖም ኢልኩም ሃዲምኩም ኢልዎም። ወ ኮሚኒስት፣ እወ፣ ሌኒኒዝም ማርክሲዝም ዝበሃል ነገር እኮ እዩ እሱ ይብልዎ ከም መልሶም። ኣያ፣ ከምኡ እንድሕሪ ኮንኩም ደኣ ኣነ ንርእሰይ እውን ማርክሲስት እየ ክብል ደሊሲ፣ ኣናዛቲ ማክሪስት ኢልዎም። I'm also Marxism by myself ይብሎ ኣሎ። ማለት which means እቲ ርእይቶ ዓለምሲ ደጊፎዮ እየ፣ ጽቡቕ ዘቃልስ እዩ፣ ጽቡቕ ትሕዝቶ ዘለዎ ኢሉ ገሊጽዎ ማለት እዩ። Marxism Leninism was not having that much crime። ነዚ ሰውራና ንክጠፍእ ወይ ሰውራና ኣብ ዘይቦትኡ ንክበጽሕ እቲ ዘብጽሖ ንዕኡ፣ እቲ ነቲ ማርክሲዝም ሌኒኒዝም ብተግባራዊ ኣተረጓጉምኡ ዘይምጥቃም እዩ ነይሩ። ንበል ንኣብነት ሕጂ መሬት ምድልዳል ካብ ናይ ማርክሲዝም ተርእዮታት ዝመጸ፣ መሬት ክደላደል፣ ሓረስታይ ማዕረ መሬት ክህልዎ ክውንን ዘግበረ እዩ። Which is socialism system እዩ። ካልኣይ፣ ኣብ ድሑር ባህልታት ተመርኲስካ ኣብ መርዓ ይኹን ኣብ ዝኾነ ይኹን ዓይነት ካልኣት ተስካር ዝመስል ገለ ዝመስል ወጪታት ምብዛሕ፣ ወጻኢ ምብዛሕ ዘይተደላዪ እዩ። ስለ ዝኾነ ኸዓ ብዝከኣል ዓቕሚ ኣብ መርዓ ንኣብነት እታ ጓል ትምርዖ ዝኾነት ካብ ናይ ቃለቤት ወርቂ ሓሊፋ ካልእ ክትእዝዝ የብላን። እቲ ተመርዓዋይ እውን እንተኾነ ገዝሚ ክጽበ የብሉን። ኩልኻ እቲ ሓዳር ምስ ገበርካ ባዕልኻ ጽዒርካ ክትገብሮ ዝግባኣካ ነገር ክትምርኮሱ ኣለኩም ብዝብል ኣብ ናይ ነብሰ ምርኮሳ ዝተኣማመነ መደብ ጌርና ዓጊቡ እቲ ህዝቢ ብኡ ይስኖ ነይሩ ማለት እዩ። ነብስኻ ምምሕዳር ዝብል ከኣ ሓደ ዓዲ ናይ ገዛ ርእሱ ባይቶ ይገብር እሞ እቲ ባይቶ ከኣ ካብቲ ህዝቢ ብዲሞክራሲያዊ ኣገባብ ይምረጽ። ኣቦ ወንበር ኣለዎም፣ ናይ ገረብ ሓላፊ ኣለዎም፣ ናይ ጸጥታ ሓላፊ ኣለዎም፣ ተቐባል ጋሻ ኣለዎም፣ ኣመሓዳራይ ከኣ ኣለዎም። ሓሙሽተ ሰባት እዚኦም ነታ ዓዲ የመሓድርዋ። ማንም ተጋዳላይ ኣብ ጉዳዮም ዝኣቱ የለን። ነቲ ህዝቢ ዘመሓድርዎ ንሶም እዮም። ተጋዳላይ ተመጺኡ ዝደልዮ ነገር ተልዩ ካብቲ ህዝቢ ብመገዲ ናይቲ ናይ ኣቦ ካድረ ዝበሃል ወይ ከዓ ነቲ ናይ ኣገልግሎት ዝህብ ሰብ ሓላፍነት ዝወስድ ንዕኡ ጥራሕ ክነግሮ ኣለዎ ዝብል እዩ ማለት እዩ። በዚ መሰረት እዚ ሶሻሊዝም ኣይዲዮሎጂ ኣብ ህዝባዊ ተግባራታዊ ምውሳእ ናይ ቃልሲ ዘበርከቶ ነገራት ፖዘቲቭ ኣረኣእያ እውን ነይርዎ ክብል እደሊ ኣለኹ ማለት እየ። ካልእ፣ ህዝባውያን ማሕበራት ክስርዑ ኣለዎም፣ ክውደቡ ኣለዎም። ሰብ ብናቱ ደርባዊ ጥቕምን ብናቱ ደርባዊ ምትእስሳርን ብሕብረተሰብኣዊ ክውንነቱን ክስራዕ ኣለዎ። መንእሰይ ብመንእሰይ፣ ተማሃራይ ብተማሃራይ፣ ጓል ኣንስተይቲ ብጓል ኣንስተይቲ፣ ሓረስታይ ብደርባዊ መትከሉ፣ ሰራሕተኛ ብደርባዊ መትከሉ። እዚኦም ክልቲኦም፣ ሓሙሽቲኦም እንታይ እዮም ዝገብሩ ፋይናሊ? ሃገር ምስ መጸት ተቐሪቦም ክጸንሑላ፣ ነቒሖም ክጸንሑ፣ እቲ ሰውራ ሒዙ ዝመጸ ሰራዊት፣ ሒዙ ዝመጸ ስልጣን ንህዝቢ ኣሽካዕላል ከይገብርን ከይጠልምን ዝቋጻጸሩ፣ ብቐጥታ ኣብ ናይ ተግባራዊ ስራሓት ኣተርጓምቲ ኮይኖም ብንቕሓት ዝተዓጥቁን ዝተሰርዑን ኮይኖም ክጸንሑ ከም ዘለዎም። እቲ ዕጥቂ ማለተይ ፖለቲካ ዕጥቂ ማለተይ ኮንሽስነስ፣ ንቕሓት። ስለዚ እዚ ሶሻሊዝም ዘበርከቶ ስራሕ ነይሩ ማለት እዩ። ኣብ ገለ ገለ ኦፍ ኮርስ ሃላልነት ነይሩ። እንታይ እቲ ሃላልነቱ? እቲ ትኽክል ኣፕላይድ ክኸውን ዝግብኦ ኣገባብ ኣጠቓቕማ ብመሰረት ናይቲ ዝለዓለ ኮሚኒዝም ዝበሃል ዓይነት ኣረኣእያ ብኸምኡ ዝኸይድ ኮይኑ ዝስምዖም እውን ኣይሰኣኑ ንኾኑ እዮም ነይሮም። ባይ ዘ ወይ ፕሪንሲፕል ናይ ሶሻሊዝም እንታይ ይብል? ኩሉ ሰብ ከከም ዓቕሙ ዘበርከቶ፣ በቲ ዘበርከቶ እቶቱ ክረክብ ከም ዘለዎ እዩ። እቲ ናይ እቶት ዓቕምታት መበርከቲታት፣ እቲ ወፍርታት ብማዕረ ደረጃ ዝተመዛዘነ ዝተመጣጠነን ክወሃብ ኣለዎ። ንኣብነት ሓደ ኢንጂነር ምስ ሓደ ተራ ወርከር፣ ተራ ሰራሕተኛ ማዕረ ክወሃብ ከም ዘይብሉ ፍሉጥ እዩ። ስለዚ እቲ መቓቕላ ናይቲ እቶት ከመይ ክኸውን ኣለዎ ማለት እዩ? በብቲ እስኻ ዘበርከትካዮ ዓቕምኻ፣ በብቲ ዘበርከትካዮ ትሓፍስ ወይ ከዓ ትኸስብ። ኮሚኒዝም ከ እንታይ ይብል? ኮሚኒዝም ኩሉ ነገር ዝተፈርየ ዘበለ ዝተሰርሐ ዘበለ ኣብ ሓደ መኽዘን ይኣቱ እሞ ከከም ኣድላይነቱ ከምዚ ራሽን ማለት እዩ፣ ናይ ምግቢ ራሽን ከከም ኣድላይነቱ ናይቲ ወጪ ዘድሊ ነገር ይወዛዕ ወይ ከዓ ይወጃ ይተዓደል እዩ ዝብል ማለት እዩ። ስለዚ this was the principle of communism and socialism ብሓፂሩ ማለት እየ ዝዛረብ ዘለኹ። ስለዚ እቲ ሶሻሊዝም ድፀይቁኩም ናይ ሶሻሊዝም ኣረኣእያ ድዩ ስጋዕ ሕጂ ሞኽ ዘብለኩም ዘሎ ምሳና ዘይትወሓሓጡ ዘለኹም ዝብል ተረድኦ ጌጋ ተረድኦ እዩ። ማርክሲዝም ሌኒኒዝም ተዘይፈልጥ ነይረ ኣነ እቲ ተርም ናይ ቴክኖሎጂ ዝበሃል ማለት ናይ ዲሞክራሲ ዝበሃል ነገር ናይ ተፀዋርነት ዝብል ነገር ናይ ምክብባር ዝበሃል ነገር ዋላ እኳ ብባህልና ከም ኤርትራውያን ኣተዓባብያና ስነ ምግባር ተምሃርና ንኹን ኣብ ናይ ቃልሲ ሓላፍነት ክትወስድ ከለኻ ግን ስልጣን ናትካ ዘይምዃኑ ትብረት ሒዝካዮ ዘለኻ ኣድሓናይ ህዝብን ተኸላኻላይ ነቲ ዕላማን ደኣ እምበር መጥቃዓይን መፈራርሕን ወይ ከዓ መህሰይቲ ንዓኻ ከዓ ፀብለልትነት ዘርእየካ ከም ዘይምንባሩ ኣምሂርኒ እዩ እየ ድብል ኣነ ማለት እየ። ስለዚ ኣሉታውነቱ ከከም ኣተኣላልዩ እዩ መፅዩ። ኣወንታውነቱ ከከምቲ ንቕሓትካ ዝተረዳእካዮ ብስለትካ ዘረጋገፆ ክትርጎም ኣለ እዩ ዝጠቐስክዎ ነገራት እዩ ማለት እየ። እሞ እንታይ እዩ ምሂዝካ እስኻ ከምኡ ጌርካ እንታይ ጌርካ ተልካኒ ህዝባዊ ሰራዊት መልሚለ ህዝባዊ ሰራዊት ጦር ሰራዊት ኣይኮንኩን መልሚለ ኣነ ህዝባዊ ሰራዊት መልሚለ ንህዝቡ ዝሓሊ ብጉዳይ ህዝቡ ዝሓስብ ንጉዳይ ህዝቡ ኣፀቢቑ ዝርዳእ ብጉዳይ ህዝቡ ከዓ ዝቁርቆር ዝሓሊ እየ ኣምሂረ እሞ ሶሻሊዝም ንዓይ ኣወንታዊ ስራሓት እዩ ነይርዋ ብል ሪያሊስቲክ ወደይ። ማይክ ፍሪ። ታንኪዩ ታንኪዩ ኣጋይሽና ደሓን ሓንሳ ዕረፍቲ ክንበኩም ክልተ ኢኹም ኢለ እንዲ ቁሩብ ሸለል ኢለ ፀኒሐ። ክልተ ኣጋይሽ ስለ ዘለኹም ግን ቶኽ ክልቴኹም ከዓ ብሓንሳእ ከተዕርፉ ነቲ ሒዝኩሞ ዘለኹም መደብ እውን እንዳተዛተኹም ክትከዱ ዕድል ክትረኽቡ ዕረፍቲ ክንበኩም ኢና ንክልቴኹም ናይ 5 7 ደቂቕ ነዚ ዝፀንሐ ኣብ መንጎ መንጎ እንዳገምገምኩሞ ክትከዱ ከዓ ሓጋዚ ክኸውን ክልቴኹም ብሓንሳእ ከተዕርፉ መታን ሓድነትና ጎን። ክንቅፅል ኢና ክቡራት ኣሕዋት። ታንኪዩ። ንሓድነትና ሓድሽ ደርፊ መፅዩ ወይ ኣሎ ኢልኩም ትሰዱ ነይርኩም እሞ ስደዱላ እቲ ሊንክ እሞ ንሓድነትና ዳር ኣጋይሽና ምስ ወድኡ ኣብ ናይ ርእይቶን ለበዋን ቅድሚ ክስታይ ምዃንና ክስታይ ክንገብሮ ኢና። ትስማዓዮ ትረኣዮ ትሓዞ ኣብቲ ናታ ኮሌክሽን ክንውልዖ መታን ንሓድነትና ስደዱላ ኹም እቲ ሊንክ ሓድሽ ትብልዎ ዘለኹም። ጎተና ሓውና ኣለኻ ተኾንካ ኣጋይሽና እውን ኣለዉ። ሕቶ ክልተ ሰለስተ ሕቶ ተቐቢልና ብድሕሪኡ ናብ ርእይቶን ለበዋን ክንከይድ ኢና። ጎተና መፂኻ ተለኻ ቀይሕ የብልካን። ጎተና ክሳብ ዝመፅእ ሊዮኒ ኣለኻ ተኾንካ ሊዮኒ ሊዮኒ ኣለኻ ሊዮኒ ኣለኻ ዶ ሊዮኒ? ኦኬ። ኦኬ፣ ስማዕ ኣለኹ ዶ ሓደ ሓደ? ኦኬ፣ ቴንክ ዩ። ወል ኣብቲ ትህብዎ ዝፀናሕኩም ርእይቶታት ሮድማፕ ናይቲ ቃልሲ ዝነበረ እሞ እቲ ሓፈሻዊ ፖለቲካል ርእይቶ ወይ ፖለቲካ ስነ ሓሳብ ዝነበረ ኣብቲ ግዜ እቲ ኢኹም ስእሊ ክትህቡ ፀኒሕኩም ካብ ዝሪኦ ዘለኹ ማለት እዩ። ካብኡ ብምብጋስ እዩ ከዓ እቲ ሓደ እቲ ጂኦፖለቲካ ቃልሲ ክንብል ከለና ኣነ እቲ ሮድማፕ ዘሎ እቲ ናይ ጀብሃ ኹን ናይ ካልእ ኹን ድሕርቲ ከም ሓድሽ መፅናዕቲ ጌርና እንድሕር ርእይቶታት ንምቃላስ እዩ ዝነበረ። በቲ ናይ 50ታት ዝነበረ ሮድማፕ ናይ ጂኦፖለቲክስ እዩ ዝተኣሳሰር እዩ። እቲ ምሕዝነት፣ እቲ ከባቢታት፣ እቲ ፖለቲካዊ ኣላያንስ ወይ ከዓ እቲ ምሕዝነት ናይ ፖለቲካ ዝተገብረሉ ፅልዋታት ዝፈጠረሉ መገድታት እዩ። ማርክሲዝም ሌኒኒዝም ክንብል ፀኒሕና ካብቲ ክትህብዎ ዝፀናሕኩም ርእይቶ እዩ። ኣብዚ ምናልባሽ ፍሉይ ዝኾነ ርድኢት ኣለኒ እሞ ካብኡ ተበጊስካ ንኸተብርሃለይ እዩ። እቲ ናይ ቃልሲ ፖለቲካ ምሕዝነት ክፈጥር ተረኣዮ ክፈጥር ወይ ከዓ ተፈላጥነት ንክገብር ምሕዝነት ክገብር ግድን እዩ። ሓደ ውድብ እዩ። ፖለቲክኡ መስቲ ምሕዝነት ዝፈጠሮ ሓገዛት ክረክብ እዩ። ተፈላጥነት ዓለም ክረክብ እዩ። እሱ እዩ ኣብኡ ርድኡ እዩ። ኣብዚ ንሕና ንኸዶ ዘለና ግን ኣይናይ ሮድ ማፕ ኢና ንኸይድ ዘለና። እስከ እቲ ንብሎ ዘለና ውድባት ዝኸድኦ ዘለዋ ካብቲ ንስኻትኩም ትሪእዎ ዘለኹም ኣሰስ እንዲኹም ጌርኩም 21 ክፍለ ዘበን ፖለቲካ ኤርትራ እንድሕር ኢልና፣ ፖለቲካ ኤርትራ ክንብል ከሎ ከም ሃገር ደረጃ ኣነ ከም ሌዮን ክሪኦ ከለኹ ህዝቢ ኤርትራ ፖለቲካ ሰሪሑ ይፈልጥ። ናይ ቃልሲ ፖለቲካ ጥራሕ እዩ ሰሪሑ። ኣብዚ ናይ ሃገር ኢና ንኸይድ ዘለና። ክልተ ተፈላለየ ነገራት እዩ። ናይ ሃገር ፖለቲካ ግን እንታይ ዓይነት ፖለቲካዊ ኣካይዳ ኢና ክንከይድ ዝብል ሕቶ እዩ ዘለኒ እሞ እስከ ከከም ክስታይኩም በብተመክሮሲ ዝሰራሕናዮ ናይ ሃገር ፖለቲካ የብልና። ስለምንታይ ካብታ 91 ናፅነት ሃገር ካብ ዝኾንናሉ ሉዓላዊ ዝኾንናሉ ብሓደ ፖለቲካ እቲ ዘሎ ስርዓት እዩ ሒዝዎ ዘሎ። ኮክቴል ፖለቲክስ ከዓ ጥቀም። ኣነ ክሪኦ ሮድ ማፕ ሕፅር ዝበለ ድሓን ስፍሕ ዝበለ ክንሪኦ ግን እንታይ ዓይነት ፖለቲካዊ ሃዋህው ኢና ክንከይድ? ካብዚ ትዕዘብዎ ዘለኹም ስምዒት ህዝቢ ወፅእ ብብዙሕ ካብኡ ተበጊስካ ኢኻ ትኸዶ እሞ ንሃገርና ፅባሕ ንግሆ እንታይ ዓይነት ፖለቲካዊ ኣካይዳ ኢና ክንከይድ ዝብል ሕቶ እዩ ዘለኒ። ማይክሮ። ኦኬ፣ እንታይ ዓይነት ፖለቲካ ኢና ክንጥቀም ኣብ መጻኢት ሃገር ድዩ ትሕቶ ኦር እዚ ሕጂ ዘለናዮ ትሕዝቶናስ እንታይ እዩ ዝመስል እዩ? ወል ኣብ መጻኢት እዩ እዚ ሕጂ ዘሎ ትሕዝቶና እኮ እዚ ክትብሎ እውን ኣይትኽእልን እንዲኻ። እቲ ፍትሒ እዩ እቲ ቃልሲ። ኣብ ፖለቲካ ተደረኸ ኣላያንስ ፈጢርና ወይ ከዓ ሓደ ርዱእ መገዲ ንኸደሉ ኣይኮነን። ፍትሒ ኢና ንብል ዘለና። እሱ እቲ ሓደ ዓቢ ዘሎ ፍትሒ ከዓ ፖለቲካ ኣይኮነን። ፍትሒ ሕቶ እዩ። እቲ ከነተግብሮ ዘለና እቲ ጎዲሉ ዘሎ ኢና ንዛረብ ዘለና። ግን ፅባሕ ንግሆ ንተኽሎ ፖለቲካዊ ኣካይዳ ሲ ማርክሲዝም ድዩ ክኸውን ሌኒኒዝም ድዩ ክኸውን ካብቲ 21 ሴንቹሪ ኢልካ ክትገልፆ ዝፀናሕካ እሞ 21 ሴንቹሪ እሞ እቲ መብዛሕትኡ ህይወት ናቲ ኤርትራዊ ህይወት ኤርትራዊ ፖለቲካ ናይ ቃልሲ እዩ ነይሩ። ስለዚ እዚኣ ምስታ 21 ክፍለ ዘመን ክንብል ከሎ 21 ክፍለ ዘበን ንሕና መፂናያ ዘለና እቲ ዝበዝሐ 30 ዓመት ቃልሲ 50 ዓመት ንበሎ ቃልሲ ናይ ቃልሲ እዩ ነይሩ፣ ስትራግል እዩ ነይሩ። እሱ ከዓ ሓደ ርእሲ ኣለዎ እቲ ፖለቲካ ሲ ኣላያንስ ፈጥር እዩ። ድሕሪ ናይ ጀብሃ እንድሕር ኬድና ንምንኮላስ ካብ ዓስ ዝኸደሉ ኣሎ፣ ካልእ ካልእ ዝኸደሉ ኣሎ። ምስቲ ናይ ኣራብ ደስክ ዝመሳሰል ምሕዝነት እዩ ዝፈጥር ነይሩ። ካብኡ ከዓ እቲ ህዝባዊ ግንባር ምስ መፀ ከዓ ምስቲ ሊበራሊስት ድዩ ክኸውን ምስቲ ካልእ ድዩ ክኸውን ናቱ ዝፈጠሮ ጂኦፖለቲካዊ ሃዋህው ናይ ፖለቲካ ካብኡ ተሰሪፁ እዩ መፂኡ። ስለዚ ነዚአን ኣጋናዚብካ ሲ እታ 50 ዓመት ንብላ ናይ ቃልሲ ፖለቲካ ኢና ደኣ እምበር ሰሪሕና ናይ ሃገር ኣይሰራሕናን። ናይ ሃገር ክንሰርሕ ግን ኣበይ ናይ ደረጃ ተውድቐና ንምባል እዩ ካብ መፅናዕትኻ። ኦኬ፣ ርዱእ ነገር እዩ። ካብ 1961 ዓመተ ምህረት ስጋብ 1991 ሃገራዊ ናጽነት ዘምጽእ ናይ ቃልሲ ስልትታትናን ናይ ቃልሲ መደብ ዕዮታትናን ፖለቲካዊ ትሕዝትኡ ከኣ ሃገርን ህዝብን ነጻ ንምውጻእ ዝብል እዩ ነይሩ። ብኡ መስረት ከኣ እቲ ፕሮግራም ተኻይዱ። ኣንጻር ባዕዳዊ መግዛእቲ ተቓሊስና፣ ዕላማና ናጽነት ምውጻእ ዝነበረ ብኡ ተረጋጊጹ እዩ። ኩሉ እቲ መደብ ዕዮታት እውን ከይሃለዎ ወይ ከኣ ንቡር ከይኮነ፣ መደብ ዕዮ ከይወጾ፣ ዝኾነ ዓይነት ቃልሲ ዝቃለስ ወይ ከኣ ዝኸይድ ዝስጉም ነገር ከም ዘየለ ፍሉጥ እዩ። ስለዚ እቲ ዝካየድ ዝነበረ ቃልሲ ፖለቲካዊ ቃልስን ወታደራዊ ቃልስን እዩ ነይሩ ክብል እደፍር ማለት እየ። ብኡ መሰረት ከኣ ናብ ልዕሊ ጸላኢና ዝነበረ ኩሉ እቲ ናይ ዲፕሎማስያዊ ዝምድናታቶምን ሓገዛት ናይ ግዙፋት ሃገራት ወይ ከኣ ዓበይቲ ሃገራት ዝሕግዝኦም ዝነበራ ምስ ናይ ኢትዮጵያ መግዛእቲ ተሳዒሮም እዮም። ንኣብነት ሶቭየት ሕብረት ትገብሮ ዝነበረት ኣጽዋር ምሃብን ምስናቕን ኩሉ፣ ኣመሪካ ዝገብሮ ዝነበረ ኩሉ፣ እንተላይ ነቲ መደብ ዕዮታት ንኢሳያስ እናሃበ ዘስርሖ ዝነበረ፣ ምስ ሃይለ ስላሰ ኮይኑ ዝውድቦ ዝነበረ ኩሉ እዚ ድዋዕዋዕ ኣቢልዎ እዩ ሰውራ ኤርትራ። እንታይ እዩ ሰውራ ኤርትራ? ተዋጋኣይ ጥራሕ ነይሩ። ፖለቲካዊ ተዋጋኣይ እዩ ነይሩ። ፖለቲካዊ መምርሒ ዘለዎ ሰራዊቱ ከኣ ህዝባዊ ሰራዊት ክኸውን ከም ዘለዎ ዝጸዓረ እዩ ማለት እዩ። ብዘየገድስ እቲ ጌጋታትን እቲ ዝነበረ ሚስጥራዊ ነገራትን። ንሕና ኤርትራውያን ዝተሓዋወሰና ነገር ኣሎ። ህዝባዊ ግንባር ብብቕዓት ህዝባዊ ቃልሲ ንኸተካይድ ኣብ ውሑዝ ናይ ህዝቢ ሓይልታት ዝረኸበትሉ ውሑዝ፣ ዝውሕዝ ዝነበረ ህዝቢ ናብኣ ዝስለፍ ዝነበረ፣ ዳሕራይ እውን እንተኾነ ጀብሃ ምስ ወጸት ግዙፍ ሰብኣዊ ጉልበት ትረክብ ነይራ። ነዚ ግዙፍ ሰብኣዊ ጉልበት እዚ ዓቂቡ ኣብ ሰውራዊ መስርሑን ንሰውራዊ ብስለቱን ናይ ሰውራዊ ዕቑባነቱን ከረጋግጽ ከም ዘለዎ ዝገበረ ሓላፊ ወይ ካድር ከኣ ኣይረአናን። ሶ ሕጂ ንቃልሲ ህዝቢ ኤርትራ ይኹን ናይ ፖለቲካዊ ምንቅስቃሳትና ዝነበረ ኣንጻር መግዛእትነት ካልእ መልክዕ ትሕዝቶ ክህልዎ ኣይግባእን እዩ። ፖለቲካዊ መምርሒ ዝነበሮ ቃልስታት ተጀሚሩ፣ ፖለቲካዊ መምርሒ ዝነበሮ ከተማታት ሓራ ኣውፂኡ ስጋዕ 78፣ ካብኡ ንደሓር እውን ንናይ ፀላኢ ሓይሊ ብግዙፉ ዝመፀ እውን ደርዒሙ ኣብ ውሽጢ ኤርትራ፣ ኣብ ሜዳ ኤርትራ ሕፍረታት ናይተን ዝለዓላ ፖለቲካውያን ሃገራት ወይ ከዓ ልዑላት ሃገራት ሰብ ሃብቲ፣ ሰብ ትሕዝቶ፣ ሰብ ንብረት ፈሺለን ከይደን። እዚ ፖለቲካዊ ተውጅህ ዝነበሮ ወይ ከዓ ናይ ፖለቲካዊ ጉዕዞ ዝነበሮ ቃልሲ ምንባሩ እዩ ዝሕብር ማለት እዩ። ሕጂ ንመጻኢ እንታይ ክህልወና ኣለዎ ንዝብል፣ ሮድ ማፕ ናትና እንታይ ክኸውን ዘለዎ ንዝብል፣ communism and socialism is already failed። የለን ከምኡ ዝበሃል ሕጂ። ኮሚኒዝም የለ፣ ዋላ ሶሻሊዝም የለ፣ ዋላ ገለ የለ። እንታይ ደኣ ዲሞክራቲክ ሪፓብሊካዊ ወይ እውን ዲሞክራሲያዊ ሪፓብሊክ ናይ ምስራሕ፣ ብዲሞክራሲ ዝምረፅ ሃገር ወይ ከዓ መራሒ ክህልዎ እንታይ እዩ? ወይ ብፕረዚደንታዊ ትካል ኮይኑ ኣብ ትሕቲኡ ፕራይም ሚኒስተር ዝሰርሕ ክኸውን እዩ፣ ወይ ከዓ ብፕራይም ሚኒስተር ጥራሕ ጌርካ ከዓ ነቲ ፕረዚደንት ናይ ፕሮቶኮላዊ ኣቀባብላ ጥራሕ ክገብር ከም ዘለዎ ምግባር ማለት እዩ። ፈትዩ ጸሊኡ ግን ህዝባዊ መትከል፣ ህዝባዊ ቅዋም ዘለዎ ሃገር ክንገብር ግድነትና እዩ። ዋላ እቲ መዋእል እውን ኣይፈቕደልናን እዩ ማለት እዩ። እቲ 21 ክፍለ ዘመን ንብሎ ዘለና ነዚ ጥራሕ እዩ ዝጸውር። ካብዚ ንላዕሊ ክጸውር ኣይክእልን እዩ። እዚ ሕጂ ኢሳያስ ዝኸዶ ዘሎ እኮ ምስቲ ኩሉ መዋእላት ናይ ዓለም ዘይከይድ እዩ። ዋላ ምስቲ ፍልመደስነት ዘይከይድ እዩ። ዋላ ምስቲ መንግስቲ መስፍንነት ዘይከይድ እዩ። ኣብ ኩሉ ሸነኻት ዝያዳ እኳ ኣብቲ ናይ መስፍንነት ዘተኮረ ኮይኑ ንልዕላውነት ሃገር መስፍናውያን ባይዘወይ ብዛዕባ ልዕላውነት ሃገር ብጣዕሚ ትምክሕተኛታት እዮም። ብጣዕሚ ዝተጸልዉን ኣዝዮም ዝጽለዉን እዮም ብሃገርነት። ኢሳያስ ሃገርነት የብሉ፣ ዋላ ምምሕዳር የብሉ፣ ዋላ ገለ ነገር የብሉ። ኢሳያስ እንቶሽ ባዶሽ። ዘሕፍር ግን እዚ እንቶሽ ባዶሽ እዚ ሒዝና ስቕ ኢልና ንነብር ምንባር ጥራይ። ኣብ ዝኾነ ይኹን ዓለም እቶ ዘይበሃል እዩ ኢሳያስ ኣፈወርቂ። ኣይዲዮሎጂ የብሉ፣ ዋላ ገለ የብሉ። ሞር ኦር ለስ ብቕርሕንቲ ዝነብር፣ ብምጽናት ህዝቢ ዝሕጎስ፣ ኣብ ኩሉ ሸነኻቱ ከዓ ጽጉም ዝኾነ፣ ምስ ዝኾነ ይኹን ሃገራት ክዛመድ ዘይክእል ወይ ምስ ጉርብትና ሃገር ክነብር ዘይክእል ሓደ ናይ ሰብ ባህሪ ዘይብሉ ክብሎ ይኽእል ኣነ። ስለዚ እቲ ዝመጽእ ዘሎ ሃገር እንታይ እዩ ክትከውን ማለት እዩ? መጀመርያ ብዲሞክራሲያዊ ኣገባብ ዝተወከለ ፓርላማ እውን ምርጫ ክህሉ ግድነት እዩ። እታ ፓርላማ ንክትቀውም መጀመርያ ቅዋም እዩ ዝመጽእ። መጀመርያ ቅዋም ይሕንጸጽ፣ ክኢላታት ይሕንጽጽዎ፣ እንታይ ዓይነት ምምሕዳር ክህልወና ንዝብል ንሳቶም ይሰርዕዎ። ብኡ መሰረት ሽዑ እቲ ክምረጽ ዘለዎ ከዓ ኣብኡ ኣብቲ ቅዋም ክመጽእ እቲ ሕጊ። ሽዑ እቲ ሕጊ እቲ ናይ ሓዋሩ ንኤርትራ ከመሓድራ ዝግባእ ስርዓት ናይ ምትካል ዓቕሚ ዘለዎን ናይ ምርጫ ዓቕሙ ከዓ ብዲሞክራሲያዊ ኣገባብ ዘሰነየ ክኸውን ኣለዎ እዩ ዝግበር። ስለዚ ዋላ ተቃወምትና ይኹን ዋላ ኢንዲቪጁዋሊ ከም ውልቀ ሰብ እውን እንተተሓቲትና እንታይ ዓይነት ሃገር ክትኮነልካ ኢኻ ትብል ንዝበሃል ሓንቲ ዲሞክራሲያዊት ሃገር ክትከውን ኣለዋ። ናይ ኩሉ ሕብረ ፖለቲካዊ ምልኣት ዘለዋ፣ ንኩሉ እተጋብእ፣ ናይ ኩሉ ከዓ ሓባራዊ ክብርታትን ሓባራዊ ውሳነታትን እትህብ፣ እቲ ምዕቡል ዝኾነ ሕጋውን ባህላውን ባህልታትና ከም ኤርትራ ክዕቀበሉ ዝኽእል መገድታት ናይ ምጽዳቕ ወይ ከዓ ምድንፍዑ፣ እቲ ግናይ ግናይ ዘበለ ከዓ እኒኦም ምባሉ፣ ከምኡታት ዝኣመሰለ ጽጹይ ወይ ከዓ ጽሩይ ዝኾነ ምምሕዳር ዘጥሪ ኣይዲዮሎጂ ሒዝና ክንከይድ ግድነትና እዩ። ሶ ነዚ እዩ ክዋደድ ዘለዎ ህዝቢ ኤርትራ ኢና ንብል ማለት እየ። This is what I can say። ተኽለ ምናልባሽ ተሊካ። ኦኬ፣ ስማዕ ኣለኹ ዶ ክቡራት ኣሕዋት? ስማዕ ኣለኹ። ጎተና ኣለኻ ዶ? ጎተና፣ ጎተና፣ ጎተና ተዘየለኻ ናይ ሕቶን ናይ ርእይቶን፣ ናይ ሕቶን መልስን መደብ ክንዛዝም። ጎተና ኣለኻ ዶ? ምልክት ክትበኒ ክቡር ሓውና። ጎተና ተዘየለኻ፣ በዚ ኣጋጣሚ ነጋይሽና ናይ ርእይቶን ናይ ለበዋን ቅድሚ ምጅማርና፣ እቲ ናይ ሕቶ መድረኽ ክንዛዝሞ ኢና። ሕቶ እንድሕር ዘይብልኩም ኮይኑ፣ ጎተና እውን ርሒቕካ ኣለኻ መስለኒ፣ ቀይሕ ይብልካን። ቅድሚ ናብ ርእይቶን ለበዋን ምስጋርና፣ ክቡራት ኣጋይሽና፣ ሕጂ እውን ደጊምና፣ ምስ ኩሉ ምስጋና፣ ግቡእና ኢና ንገብር ዘለና እውን ስለ ትብሉና፣ ኣብ ቃልሲ እውን ስለ ዘለኹም ምሳና፣ ደጊመ ቅድሚ ናብቲ ናይ ህዝቢ ርእይቶን ለበዋን ምስጋርና፣ ነቲ ዘለዓልኩሞ ኣርእስትን ብፍላይ እውን ካብቲ ዝቐረበ ብዙሕ ሕቶታት ገለ ዝጎደለን ክምላእ ኣለዎ ትብልዎን፣ ንእግሪ መገድኹም መልእኽቲ እውን ንህዝብና በዚ ኣጋጣሚ ዕድል ቅድም ንዓኹም ክበኩም፣ ክቡራት ኣጋይሽና ኣቶ ተኽለ ተመስገንን ከምኡ እውን ኣቶ ተወልደ ሃብተ፣ ንዓኹም እቲ መድረኽ ክንበኩም። ክቡራት ኣጋይሽና እንታይ ትብሉና? እንታይ መልእኽቲ ንህዝቢ ኤርትራ ኣለኩም? ብፍላይ እውን ኣብቲ ዝቐረበ ሕቶታት ዝነበረ መልስን ገለ ጎዲልዎ ወይ ክምላእ ኣለዎ ትብልዎ ኣሎ እንተኾይኑ እውን ናይ መጠረሽታ መድረኽ ንዓኹም። ተኪዩ ሓይል መንእሰይ። ንሕና እዚ ሎሚ ምሸት ዘምሰናዮ ናይ ኣስተምህሮ ሰዓት ኢልና ደብናዮ ንኸነስተምህር ዘይኮነስ ንኽንመያየጠሉ፣ ክንላዘበሉ፣ ኣብ መንጎና ከዓ እንታይ ዓይነት ተረድኦታት ክጥረ ኣለዎ ንዝብል ናይ መበራበሪ ግዜ ኢልና እግምቶ ኣነ። ናይ መበራበሪ ግዜ እዩ። ኣብ ርእሲኡ ግን ሓቅታት ከዓ ተዘሪቡ እዩ። ንኣብነት ኣብ መንጎ ዓበይትን መንእሰያትን እንታይ ክግበር ኣለዎ? ብምንታይ ምኽንያት ኢና ኸ ፈውስና ክንፍውስ ንኽእል ወይ ሕማምና ከነዕሪ ንኽእል? ብሓቂ ዲና ከም መንእሰያትን ከም ዓበይትን ተባሂሉ ነዚ ህሉው ኩነታት ናይ ኤርትራ ዘይምልስ ሃዋሁ ክንፈጥር እሞ ብኡ ክንነብር ከ ዝግባኣና ንዝብል ሕቶታት ኣዝዩ ኣገዳስን ኩሉ ሰብ ክሓስበሉን ክግምቶን ዝግብኦ ነገር ስለ ዝኾነ ኣብ ርጡብ ዝኾነ ሕቶታት ርጡብ ዝኾነ መልሲ ዋላ እንተዘይረኸብኩም እውን እሱ እቲ ኣረኣእያቲ ግን ኣብ ነፍሲ ወከፍ ሰብ ሰሪፁ ከም ዘሎ ምርዳእ ኣብቂዕና ኣሎ ማለት እዩ። ስለዚ ንሕና ከም ፈወስቲ ወይ ከዓ ከም መድሃኒት ወሃብቲ ዓደልቲ ዘይኮናስ ገለ ሕማም ከም ዘሎ ተገንዚብና ነቲ ሕማም እቲ ከነናድየሉ ብሓባር ዘብቅዓና ተረድኦታት ንምሓዝ ስለ ዝነበረ እቲ ዝኣኽለና ናይ ምትዕዝዛብ፣ እቲ ዝኣኽለና ናይ ምግንዛብ፣ እቲ ዝኣኽለና ብኣኽብሮት ክምለስ ዘለዎ መሊስና ብኣኽብሮት ክንቅበሎ ዝግባኣና ከዓ ተቐቢልና። እኳ ደኣ ህዱእ ምሸት ነይሩ ናይ ብሓቂ። ኣዝዩ ዝነኣድ እዩ። ኣብ ኣመራርሓኹም እውን ኩሉ ግዜ ሕጉስ እየ ኣነ። ሕጂ እቲ ሕቶና እንታይ እዩ ዘሎ? ሰባት ሰብ ዝሰርሖ ይስራሕ። ወዲ ሰብ ክልተ ነገራት እየን ባህርያቱ። ሓደ ንኹሉ ሓላፍነት ተሸኪሙ ህዝባዊ ሓላፍነት ከዓ ናይ ሓባር ምዃኑ ኣሚኑ ኣብ ህዝባዊ ቃልስታት ዝሳተፍ ባእታ እቲ ቁኑዕ ሕልና ዘለዎ ተሳታፋይ ኣብ ፍታሕ ምርካብ ዝውፈ ሰብ እዩ። ካልኣይ ተዓዛቢ ዝኸውን ኣሎ። ብጉዳይካ ተዓዛቢ ምዃን ማለት ምብኳር ማለት እዩ። ዘይምህላውካ እዩ ዝገልጽ። ተዘይሃሊኻሉ ከዓ ተዘይተሳቲፍካዮ ከዓ ክመፀልካ ትኽእል ነገር ክትፅበ ከም ዘይብልካ ምፍላጥ እዩ። ስለዚ ፓርቲሲፔሽን ወይ ከዓ ምስታፍ ግድነት ምዃኑ ክኣምን ኣለዎ። ምስታፍ ግድነታዊ እዩ። ሳልሰይቲ ክላበዋ ዝደሊ ምስኣ ምሰን ክልተ ባህርያት ናይ ሰባት እዚኣተን ሰባት ኣብ ምፅውዋር፣ ኣብ ምክእኣል፣ ኣብ ይቕረ ምባላት፣ ኣብ ሕድገት ምቕራብ ጥራሕ ኣይኮነን ክውፈ ዘለዎ። ንሓደ ደቂሱ ዘሎ እቲ ዘደቅሶ ዘሎ ምኽንያታት ዲግ ካብ ምግባር ወይ ከዓ ካብ ምፍሓር፣ ካብ ምድላይ፣ ካብ ምፍታሽ ዓዲ ክውዕል የብሉን። ዋይ ኢዝ ተወልደ ሃብተ ደቂሱ ዘሎ? ስለምንታይ እዩ ኸ ደቂሱ? እንታይ ከ ኮይኑ እዩ? ስለምንታይ ከ ደይሳተፍ ንዝብል ነቕናቒ ወይ እውን ኣበጋሲ ዝኾነ መለዓዓል ክግበረሉ ከም ዘለዎ ብሸነኽ ዓበይትን ብሸነኽ መንእሰያትን ወፈራ ክንገብረሉ ኣለና። መንእሰያት እዚ ስራሕኩም ይኹን። ከምቲ ንርድኦን ከምቲ ንሓስቦን ኣይኮኑን እዞም ዓበይቲ። ዓበይቲ ከዓ ንሕና ባዕልና ከይድና ከዓ ኣቱም ሰባት እዞም መንእሰያት ሎሚ ቁም ነገር ይገብሩ ኣለዉ። ናይ መንእሰይ ባህሪ ኣብቲ ጥዑይ ባህሪ ንሕና ንደልዮ ዘለና ቅሩብነት ከም ዘለዎም የርእዩ ኣለዉ። ሬዲነስ ዝበሃል እዚ ነገር እዩ። ቅሩብነት ከም ዘለዎም የርእዩና ኣለዉ እሞ ተስፋታት ዝህብ ጉዕዞታት እንድሕሪ ተጓዒዝና ሓባራዊ ቃልስና ብሓፂር እዋን ኣብ ሽትኡ ክበፅሕ ከም ምዃኑ ንዘክር ዝብል ጎስጓስ ክንገብር ኢና ማለት እዩ። እዚ ክልቲኡ ቃል ተኣታቲና ኣለና ሎም መስለኒ። መንእሰያት ቃል ኣቲኹም ኢኹም። ዝግብኣኩም ናይ ምቅርራብን ናይ ምቕባልን ናይ ምሃብን ተሳታፍነት ከተርእዩ። ዓበይቲ በጀካኹም ዝኸውን ከም ዘየለ ወለዲ ኢና ከዓ ባይዘወይ ወለዲ ከም ናይ ወላዲ ሓላፍነት ተሸኪምና ንኸደሉ ምኽንያት ዋላ ሓንቲ ዘኩረና ነገር ስለ ዘየለ፣ እዚ ሓላፍነታዊ እዚ ኣብ ደቅና፣ ኣብ ህይወትና፣ ኣብ ቀጻሊ ዘርእና ይመጽእ ስለ ዘሎ፣ ንደቅና ጸኒቱ ክነብር ከም ዘይብሉ ክንጽዕር ግድነታዊ ሓላፍነት ምዃኑ ኣሚንና ክንንቀሳቐስ ኢና እብል እሞ፣ በዚ ቃለ ይውድእ። የቐንየለይ። ማይክ ሳይት ከኣ ኣዝዩ ኣዝዩ ንፉዕ መምህር፣ ንርሑቕን ናይ ቀረባን ኣመታት ኣዝዩ ዘዕምቖን ዝግደሰሉን ዝመራመረሉን መንእሰይ እዩ። እዚ መንእሰይ እዚ ሓይሉ ከቢድ እዩ፣ ብዙሕ እዩ ደሎ። ወሃባይ ከኣ እዩ። ማለትሲ ክገብር እየ፣ ክሰርሕ እየ ዝብል ህርኩት መንእሰይ እዩ። ኣነ ኣለኹ፣ ብሽምኩም ኮይነ እውን የመስግኖ ኣለኹ። ኣነ እውን ምስኡ ብምቕራበይ ናይ ትምህርተይ ድዩ ዋላ ናይ ዘስነቕክዎ ሎሚ ዓቕሚ ኣዝዩ ዘበርከተለይን ዘራጎደለይን ምዃኑ ኣምን ስለ ዘለኹ የቐንየለይ ይብሎ ንዑ። ሕጂ እውን ንኹልኹም የቐንየለይ። ብሩኽ ለይቲ፣ ብሩኽ ናይ ምውህሃድን ናይ ርእይቶታትን ናይ ለበዋታትን ሰዓት ከኣ ይግበረልና። ማይክ ፍሪ። ኦኬ፣ ቅድም የቐንየልና ሓይለ መንእሰይ፣ ኩልኹም ኣካየድቲ ናይዚ ሩም፣ ኣድሚናት ብጣዕሚ ነመስግን። ኣነ ብሓፈሽኡ እቲ ለበዋይ ከም ዝስዕብ እዩ። ሓደ፣ እቲ ህዝብና ረኺብዎ ዘሎ ሕሰም፣ ካብ ሕሰም ከነላቕቖ ኩላህና ኢደ ኢደይ ንበል። ዋላ ነቶም ነዚ ስርዓት ዝድግፉ ዘለዉ ኣብ ዓድና ሕሰም ከም ዘሎ ክስቆሮም፣ እቲ ዘሎ ሳፈሪንግ ክርድኦም ይምሕጸን። እቶም ፍትሒ ዘለና ኸዓ ዕላማና ከነነጽር፣ ፍልልያትና ከነጽብብ ይላቦ። እዚ ሎሚ ደልዓልናዮ ብጣዕሚ ውሑድ ነገር ኢና ተዛሪብና ዘለና። ዓቢ ርእስቲ እዩ። ክንካትዓሉን ክንዛተየሉን ከም ዘለና ኸዓ ይምሕጸን። ሊዮን ደልዓላ ሕቶ ነይራ። ኣነ እኳ ክምልስ ደልየ ነይረ፣ ግን ወዲቐ እንደገና ተስፋ ክገብር ታስታይ ሓሊፋትኒ። ጽቡቕ ኣለኻ ሊዮን። እቲ ብሕጂ ክንክተሎ ዘለና ፖለቲካ ምስዚ መዋእል ዝመሳሰል ክኸውን ኣለዎ። ከምቲ ሓዘት ዝበሎ እቲ ኮሚኒስት ፊሎሶፊ ከም ዘይሰርሕ ተራእዩ ወዲቑ እዩ ንብል ዘለና ማለት እዩ። ኣብዚ 21 ክፍለ ዘመን ተኸሲቱ ዘሎ ኣረዳድኣን ኣጠማምታን ነገራትን ከዓ ክንዕዘቦ ክንላዘበሉ ከዓ ኣለና። እቲ ናይ ቀደም ዝነበረ ውርሻ ዶግማቲክ ቪውስ ንሱ ከዓ ክንውግድ ኣለና። ምክንያቱ ሕጂ ኣብ ሪኢኹም መክሰብ ናይ ግዜ ኣለና፣ መክሰብ ናይ ተመክሮ ኣለና። ሕጂ ንተመክሮና ክንግምግም ይግባኣና። ልዝብ ክንፈቱ ኣለና። ስፔሻሊ እቲኦም ደለይቲ ፍትሒ ንብል፣ ኣብ ናይ ፍትሒ ቃልሲ ዘለና ንብል ዘለና፣ ኣብ ምግባእን ዘተን ብጣዕሚ ዕቱብ ዝኾነ ኣቓልቦ ክንገብር እዚ እየ ዝምነ። ብዝተረፈ ሰናይ ለይቲ። ኣነ እውን ኣኪለ እየ። ብጣዕሚ ነዝሃብኩምና ዕድል ኣመስግን። እቲ ክትዕ ግን ቀጻሊ ምዃኑ ሎማዓንቲ ቁሩብ ተኢና ተንኪፍናሉ ዘለና ዓቢ ዝኾነ ነገር እዩ። እቶም ክኢላታት ድዮም ካልኦት እውን መመጺኦም ነዚታት ከስፍሕዎ ከም ዘለዎም እየ ዝላቦ። እሞ ማይክ ናባኻ ሓይለ መንእሰይ። ሓይለ መንእሰይ ኣለኻ እንዲኻ? ሓይለ መንእሰይ ኣለኻ ዶ? ሓይለ መንእሰይ። ኣለኹ፣ ኣለኹ፣ ኣብያት ንምድያብ ኣለኹ። ወዲና እንዲና ታንኪዩ ክብል እንደ ኦኬ፣ እያ ክልተ ሰባት ኣውሪደ ነይረ፣ መዓርፋ ካብ ሪጋ ሬንዴ ሃብካዮ መስለኒ እሞ ተኸታተሎም በል። ኦ ሶሪ፣ እቲ ገዛ ናብ ርእይቶን ለበዋን ስለ ዘስከርናዮ ብኸምኡ ኣይተሓዙለይ። ሕጂ እውን ደጊመ ክቡራት ኣጋይሽና ኣብያትኒ ማይክ ጸኒሓ ክዲብ ካብ ኣንቶይ። ክቡራት፣ ሕጂ እውን ደጊመ ኣቶ ተኽለ ተመስገንን ከምኡ እውን ኣቶ ተወልደ ሃብተ፣ ነዚ ናይ ሎሚ ከምቲ ናይ ትማሊ ዝነበረ መቐጸልታ ዕሙቕ ዝበለ ኣርእስቲ እዩ። ብሓደ ክልተ መዓልቲ ዝውዳእ ኣይኮነን። ዝያዳ እቲ ኣርእስቲ ኣብ ቀጻሊ እውን ፖለቲካ ኤርትራ ብፍላይ ኣብ 21 ክፍለ ዘመን ዝብል ኣርእስቲ ኣገዳሲ እዩ። ነቲ ናይዚ ሕጂ ወለዶ ብፍላይ ይምልከቶ እዩ። እዚ ኣርእስቲ እዚ ከምቲ ዓንተወይ ኣብ መጀመርታ ዝበልኩሞ እውን ክሰፍሕን ክዓሙቕን ዝያዳ እውን ኣብዚ ስፍሕ ዝበለ ንቕሓት ነዚ ናይዚ ሕጂ መንእሰይ ፖለቲካ ሃገርናን ከባቢናን ኣብ 21 ክፍለ ዘመን ክንቅጽሎ ነዚኣ ዕድል ሂብኩም ዕድሜና ኣኽቢርኩም እውን ነዚ ኣርእስቲ እዚ ምስ ህዝቢ ሓደ ናይ ዘተ መኣዲ ምኽፋትኩም እንዳመስገና፣ ደጊመ እውን ብሽም ሕድሪ ጀጋኑናን ኣመሓደርትን ተኸታተልትናን፣ ክቡራት ኣሕዋት፣ እቲ ናይ ርእይቶ ከፊትናዮ ኢና። ናይ ርእይቶ ከፊትናዮ ኢና። ጎተና ሓውና፣ እንተዘይተጋገ ካብ ዓንተወይ ክንጽውዖ ጸኒሕና። ጎተና፣ ተመሊስካ ተኾንካ እታ ዕድል ናይ ርእይቶ ክትጥቀመላ ኣብ መጀመርታ ኣለኻ። ዋላ ሕቶታትካ ብርእይቶ መልክዕ ከተቕርቦ። ታንኪ ኣጋይሽና ደጊምና እውን ኣብ ቀጻሊ ነዚ ኣርእስቲ እዚ ብኻልእ መልክዕን ኩርናዕን ተመሳሳሊ ንንቕሓት መንእሰያት ዝያዳ ንመላእ ህዝቢ ኤርትራ እውን ክብ ዘብል ናይ 21 ክፍለ ዘመን ፖለቲካ ክጠቕመና ዝኽእል፣ ከርባሐና ዝኽእል እንታይ እዩ ንዝብል ገለ ምርምራት ቀሪብኩም ክትመጹና እውን ንእግሪ መገደይ ይምሕጸነኩም ክቡራት ዕዱማት ናይ ሎሚ። ክቡራት ተኸታተልቲ፣ ርእይቶ፣ ለበዋ፣ ማዕዳ ናብ ኣጋይሽና ናይ ሎሚ፣ እቲ መድረኽ ከፊትናዮ ኣለና። ርእይቶ፣ ለበዋ ንዓኹም እዩ። ኣይ ቲንክ ጎተና ርሕቕ ኢሉ ኣሎ። ደጊመ እውን እንዳመስገንኩ ክቡራት ኣጋይሽ፣ ገዛ ንተኸታተልትን ሰማዕትናን ኣብ ዝነበረ ናይ ሎሚ ኣርእስቲ ዘለኩም ርእይቶን ለበዋን ምኽርን፣ ገዛ ንዓኹም። ሓድነትና ክሳብ ርእይቶ ዘለዎም ወይ ለበዋ፣ ዓንተወይ ገለ ዝሰደዱልና ነይሮም። ሓድሽ ክስታይ ኣስምዑና፣ ርእይቶ ወይ ለበዋ ናይ ስነ ጥበባውያን ስራሕ ኢሎም ነይሮም እሞ፣ ረኺብክያ ተኾንኪ፣ እንድሕር ቀሪብክያ እውን ኣለኺ፣ ከምኡ ተገበርና፣ ኣይ ቲንክ፣ ርእይቶ ለበዋ እንድሕር ኣለኩም፣ እታ ኣርእስቲ ከይዓጸናያ ከለና ንናይ ሎሚ ዝነበረ ኣርእስትና ኣብኡ ዝያዳ ፖለቲካ ኤርትራ ኣብ መበል 21 ክፍለ ዘመን ዝብል ኣርእስቲ ስፍሕ ዝበለ ብሕቶን መልስን እውን ዕሙቕ ኣቢልና ሒዝናዮ ነይርና ሎሚ። ኣብኡ ዘለኩም ርእይቶ ለበዋ፣ ማዕዳ፣ እቲ መድረኽ ንዓኹም። ኦኬ፣ ክስማዕ ጸኒሐ ዶ? እስማዕ ኣለኹ፣ እስማዕ ኣለኹ። ስኒትና.com ትሰምዓኒ እንተለኻ፣ ክስታ ትገብራ መታን። እስማዕ እንተለኹ፣ ስኒትና.com፣ እስማዕ ኣለኹ። ሓድነትና፣ ርእይቶ፣ ለበዋ፣ ማዕዳ፣ ምኽሪ፣ ኦኬ። ኣርእስቲ ዓጺናዮ ኣለና። ኣብዚ ዝጸንሐ ኣርእስቲ ርእይቶ፣ ለበዋ፣ ምኽሪ እንድሕር ዘይብልኩም ነጋይሽና፣ ንዕኦም እውን እቲ መደብ ከም ዝዓጸናዮ ክንሕብሮም፣ ካልእ ኣርእስቲ ክትሕዙ፣ ኣብ ዝጸንሐን ርእይቶ፣ ለበዋ፣ ምኽሪ እንተለኩም፣ እታ ክስታይ እሶም ኣትሊስት ፊድባክ ክረኽቡ ካብ ተኸታተልቲ ጽቡቕ እዩ። ምምልላእ ንሱ እዩ። ካብቲ ዘቕርብዎ ሓሳብን ዝመለስዎ ሕቶታትን ኣብኡ ዘለኩም ርእይቶን ለበዋን ምኽርን።